ወለኵላ ዘነፍስ ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃብካና፣ ብህይወት ብጥዕና ድማ ደው ዘበልካና፣ ናይዚ ጉባኤ እዚ ተሳተፍቲ ክንከውን ስለ ዝገበርካና ክብርን ምስጋናን ንዓኻ ይኹን። ኣብዚ ጉባኤ እዚ እነብጽሖ ጸሎት ንስኻ ተቐበለልና፣ ስምዓና። እንመሃሮ ቃልካ ድማ ንሕና ክንሰምዖ፣ ሰሚዕና ከነጽንዖ፣ ናትካ ሰባት ክንኮነሉ፣ መገድኻ ክንሕዘሉ ድማ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ መዓት ኣቑረልና፣ ምሕረት ኣውርደልና። ኩነታት ሃገርናን ህዝብናን ጎረባብትናን ከቢድና ዘሎ ይኣክል በለና። ኣቱም ትጾሩን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም ኢልካና ኢኻ። ንዓና ከቢድ እዩ፣ ንዓኻ ግና ኩሉ ቀሊል እዩ እሞ፣ ጾርና ናባኻ ነውድቖ ኣለና እሞ ንስኻ ሕለፍ። ይኣክል በለና፣ ሰላም ሃበና፣ ዓይኒ ምሕረትካ ጠምተና፣ ከም ምሕረትካ እምበር ከም በደልና ኣይትኺደና። ነቶም ኣብ ስልጣን ኣብ መሪሕነት ዘለዉ ናብ ሰላም፣ ናብ ዕርቂ፣ ናብ ዘተ ንክቐርቡ ድማ ንስኻ ሕሽኽ በሎም። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ባሪካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኣብ ሓዘን ዘለዉ ኣጸናንዓልና፣ ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ኣብዛ ሰዓት እዚኣ ዝጸበቦም፣ ተጨነቑ፣ ኣብ መከራ፣ ኣብ ሽግር ዘለዉ ብዙሓት ኣለዉ እሞ እግዚኣብሔር ኣምላኽ ንስኻ ምስኣቶም ኩን። ነቶም ኣብ ስቓይ ዘለዉ ቁስሎም ዘንን፣ ስባሮም ጸግን፣ ስቓዮም ኣቕልል፣ ንዝዓረፉ ድማ መንግስትኻ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሠራየ ወልዱ ለገብረ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕድዋነ ሣርግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓሊ ጸላን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣፈውን ጦም መሃረኒ። ምእንቲ ክጸርፍሲ ስምዒ ኣጽርየኒ፣ ካብ በረድ ክጸዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ኣብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ጸሎት ግዜ ድቃስ ኣብ ስክሪን ኣላ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣቦይ ዶክተር፣ ጥዕመኩም ድዩ መዝሙር ክትዕድሉልና? ሕራይ፣ ሕራይ ኣቦና። መዝሙር 130፣ ኣቦይ መርጌታ፣ 131 ኤልሳቤጥ፣ 132 መዓዛ፣ 133 ሙሉ፣ 134 ኣነ ከንብባየ፣ 137 ጴጥሮስ ፋሚሊ፣ 138 ኣቦይ መርጌታ፣ 141 መዓዛ፣ 142 ኣቦ ቀሺ፣ 146 ኣነ ከንብባየ፣ 147 ጴጥሮስ ፋሚሊ፣ 148 ኣቦይ መርጌታ። የቐንየለይ ኣቦይ ዶክተር። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌ ሉያ። ኣሜን፣ ሃሌሉያ። ሚት ኢኹም ዘለኹም ኣቦ። ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽንዓ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኣይናለም ባርየስ። እሺ፣ ሕራይ ከመይ ውዒልኩም? እግዚኣብሔር ይመስገን። እግዚኣብሔር ይመስገን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፍክዎ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድ እንቅጥቀጥ ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነምሳት ዘመስግኖ የልቦን። እሞ ኣብ ድቃስ ትህኪት ተሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነኒ እናበልኪ ተማህፀኒ። ስብሃት ንኣብ ወልድ መንፈስ ቅዱስ። ክብሪ ምስጋና ንኣምላኽ ይኹን። ብሩኽ ምሸት። መዋእል ሰብ ዘይውዳእ እልልታ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወቱ ነይሩ። ግንከ እቲ ጽዩፍ ዝኾነ ተግባራትን ሕማቕን እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ብክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ኣንበርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድሙስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ትእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ንጽሕቲ ድንግል ኤልሳቤጥ። ሚት ኢኽን ዘለኽን ኣዴና ኤልሳቤጥ። ሕጂ ኸ ግርም ኣለኹ ሕጂ። ሕጂ ጽቡቕ ኣላ። ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ፣ ኣደ ህይወት፣ ኣደ ምንጪ ህይወትን ንጉሰይን፣ እንታይ ደኣ ኣላ እዚኣ? ኣደ ምንጪ ህይወት። ኣዎ፣ ኣደ ምንጪ ህይወት። እሺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ኦ ጎይታ መዓዛ። ሕራይ፣ ክብሪ ንኣምላኽ ይኹን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብሓጢኣት ክንሓድር ሓልወና። ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብርኪ ኢኻ፣ በረኸት ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን ኦ ተስፋ ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ነቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግብኦም ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ክብሪ ንኣምላኽ ይኹን። ውዳሴ ስሉስ ቅዱስ ሙሉ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሞታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦ ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ጎይታ፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ፈውሶም፣ መገሻ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ኦ ጎይታ ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ጴጥሮስ ፋሚሊ። ቃለ ህይወት የስምዓልና። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸውገና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት። ኣነ ከንብባ እየ። ኦ ኣደ ሓቀኛ ኣምላኽ። ኦ ኣደ ሓቀኛ ኣምላኽ ነኽብረኪ። ኦ ቅድስት ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክናን መጺኡ ኸኣ ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ንበስር፣ ንሰግደሉ፣ ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ሳራ። እሺ ዶክተር፣ እግዚኣብሔር ዝተመስገነ ይኹን። ኩሉ ብዝሓዘ ሰማይን ምድርን ዝረኣይን ዘይረኣይን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህዱን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድህነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ። ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ ቅዱስ ዓድልዋ በደተ። ቅዱስ ቅዱስ ናባኹም ኣቦና። ቅዱስ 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 እግዚኣብሔር ጎይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት መልኣኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክነቆም ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ዝተጸለየ ጸሎት ኣብ ቅድሚ እግዚኣብሔር ቅቡል ኮይኑ፣ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ኩሉ ኩርናዓት ኮይንኩም ግዜኹም ኣጠዓዒምኩም ብግቡእ ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብዛ ቅድስቲ ምሸት እዚኣ ብሓባር ነንብቦ፣ ነስተንትኖ፣ ከምኡውን ህይወትና ብቓል እግዚኣብሔር፣ ንቓል እግዚኣብሔር ኣብ ህይወትና እናማሳጠርና ንሪኦ ግብረ ሃዋርያት ምዕራፍ 24 እዩ። ካብ 1 ክሳብ 9 ዘሎ ጳውሎስ ብኣይሁድ ከም ዝተኸሰ ዝብል ሒዙ ዘሎ። ብድሕሪኡ ካብ ቁጽሪ 10 ክሳብ 23 ጳውሎስ ኣብ ቅድሚ ፊሊክስ መልሲ ከም ዝሃበ፣ ሳልሳይ ካብ 24 ክሳብ ፍጻሜ ጳውሎስ ኣብ ቅድሚ ፊሊክስን ድሩሲላን ዝብል ሰለስተ ኣርእስቲ ኣለውና። ስለዚ መጽሓፍ ቅዱስ ዘለኩም ዝጥዕመኩም ከተንብቡልና ሓብሩኒ እሞ። ሕራይ መኣዛ ቅዱሳን። ሕራይ መኣዛ ቅዱሳን ካብ 1 ክሳብ 9። ዕልልታ ካብ 10 ክሳብ 23 ጳውሎስ ኣብ ቅድሚ ፊሊክስ መልሲ ከም ዝሃበ ትብል ዘላ። ኣቦና ፍሪዝ ገይራህኒ ቴሌፎን። ጽቡቕ ትስምዕ ኣለኽ ግን? እወ፣ ተኣሽሙ ኮይነ እቲ ኣብ ባይብል ከውፅኣሲ፣ ኦኬ፣ ናብቲ ባይብል ክኸይድ ደልየ እስኪ ኣበይ። ኦኬ። እታ መጀመርያ እሞ ክንብባ ነው? ሕራይ። ኦኬ፣ ሕራይ። እታ መጀመርያ ንብብ። ሕራይ። ሕራይ፣ እታ መወዳእታ ሳልሰይቲ ኣላህና ጳውሎስ ኣብ ቅድሚ ፊሊክስን ድሩሲላን ዝብል ዘላ ካብ 24 ክሳብ ፍጻሜ። ኣነ ኣለኹ ቦና። ሕራይ ኣዴና ዓይነ ኣለም። ካብ ክንደይኣ? ካብ 24? ካብ 24 ክሳብ ፍጻሜ። ሕራይ። ሕራይ ጀምር ዕልልታ ሓብተይ። ሕራይ። ጳውሎስ ብኣይሁድ ከም ዝተኸሰ። ድሕሪ ሓሙሽተ መዓልቲ ሃናንያ እቲ ሊቀ ካህናት ምስ ገለ ዓበይትን ጠርጠሉስ ምስ ዝበሃል ሓደ ወዲ ነገርን ወረደ። ንሳቶም ድማ ንጳውሎስ ኣብ ቅድሚ እቲ ራእሲ ከሰስዎ። ጳውሎስ ምስ ተጸውዐ ድማ ጠርጠሉስ ከምዚ እናበለ ክኸሶ ጀመረ። ኦ ልዑል ፌሊክስ፣ ብኣኻ ብዙሕ ሰላም ረኺብና ኣሎና። ሳላ ብልሓትካ ድማ ነዚ ህዝቢ እዚ ብዙሕ ምምጥያሽ ኮይኑሉ ኣሎ። እዚ ነገር እዚ ድማ ኩሉ ሳዕ ኣብ ኩሉ ሃገር ብታሕጓስ እናተቐበልና ነመስግነካ ኣሎና። እንተኾነ ምእንቲ ከየንውሓልካ ነዚ ብሓጺሩ ዝብለካ ተዓጊስካ ብለውሃት ትሰምዓና እልምነካ ኣለኹ። እዚ ሰብኣይ እዚ ናይቶም ናዝራውያን ተባሂሎም ዝጽውዑ ወገን መራሒ እዩ። ኣብ ብዓለሙ ንዘለዉ ኩሎም ኣይሁድ ድማ ናዕብን ህውከትን እናፈጠረ ሕማም ኮይኑ ረኺብናዮ ኣሎና። ቤተ መቕደስ ከርክስ ምስ ደለየ ኸኣ ሒዝና ከም ሕግና ክንፈርዶ ደለና። ግናኸ ሉስዮስ እቲ ሓለቓ ሽሕ መጺኡ ብብዙሕ ሓይሊ ካብ ኢድና መንዚዑ ወሰዶ። ነቶም ከሰስቱ ድማ ናባኻ ክሓልፉ ኣዘዞም። ብዛዕባ እዚ ንሕና እንኸሶ ዘለና ኩሉ ባዕልኻ ንኡ መርሚርካ ክትፈልጥ ይከኣለካ እዩ። ኣይሁድ እውን እወ እዚ ነገር ከምኡ እዩ እናበሉ ነቲ ክሲ ሰመርዎ። ቃለ ህይወት፣ ቃለ ህይወት የስምዓልና። ኣሜን። መኣዛ ቅዱሳን ረኺብክያ ዶ ትኾኒ? እወ ረኺበያ ኣለኹ። ሕጂ መፂኣትለይ ኣላ። ካብ ቁፅሪ ክንደይ እያ? ካብ ቁፅሪ 10 ክሳብ 23። ሕራይ። ክብሪ ንኣምላኽ። እቲ ርእሲ ክዛረብ ምስ ኣመልከቶ ኸኣ ጳውሎስ መልሲ ካብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ እፈልጥ እየ። ስለዚ ንርእሰይ ብትብዓት እማጸረየላ ኣለኹ። ክሰግድ ኢለ ናብ የሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ትፈልጥ ይከኣለካ እዩ። ኣብ ቤት መቕደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ከልዕል ኣብ ኣባይቲ ጸሎት ኮነ ኣብ ከተማ ኮነ ኣይረኸቡንን። ሕጂ እውን በዚ ዝኸሱኒ ዘለዉ ነገር ኣብ ብርክኻ ክረትዓሉ ኣይከኣለንን እዮም። ኣነ ግና ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉ እናኣመንኩ በታ ንሳቶም መናፍቕነት ዝብልዋ ዘለዉ መገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እእመነልካ ኣለኹ። ከምቲ ንሳቶም ንጻድቃንን ንሓጥኣንን ትንሳኤ ክኸውን ዝጽበይዎ፣ ከምኡውን ኣነ ኣብ ኣምላኽ ተስፋ ኣለኒ። ስለዚ ኸኣ ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ። ድሕሪ ብዙሕ ዓመታት ከኣ ንህዝበይ ምጽዋት ከብጽሕን መስዋእቲ ከቕርብን መጻእኩ። ሽዑ እውን ካብ ኤስያ መጻእኩ። ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምንዕዓብን ኣብ ቤት መቕደስ ነጺሄ ረኸቡኒ። ንሳቶም ኣባይ ገለ እንተ ዝህልዎምሲ ናባኻ መጺኦም ክኸሱኒ ምተገብአ ነይሩ። ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ኣብ ማእከልኩም ብደወይ ዓው ኢለ ሎሚ ኣነ ብዛዕባ ትንሳኤ ምዉታት ኣብ ቅድሜኹም እፈርድ ኣለኹ ዝበልክዎ ሓንቲ ዘረባ እንተዘይኮይንስ ገለ በደል ረኺብኩምለይ እንተ ኾይንኩም እዚኣቶም ይንገሩኒ። ፊሊክስ እዚ ምስ ሰምዐ ናይዛ መገዲ እዚኣ ኣጸቢቐ ስለ ዝፈለጠ ሊስያስ እቲ ሓለቓ ሽሕ ምስ ወረደ ሽዑ ነገርኩም። ኣጸቢቐ ክምርምር እየ ኢለ እቲ ነገሮም ይጽናሕ ሓደኩም። ነቲ ሓለቓ ሚእቲ ድማ ንጳውሎስ ክሕልዎ ማእሰርቲ ከቕልለሉ ካብ ሰቡ ከገልግሎ እንተደለየ እውን ንሓደ እኳ ከይክልክል ኣዘዞ። ድሕሪ ሓያሎ መዓልቲ ኣኺልና ድያ? እሺ። ኣሜን። ስምዓልና። ሕራይ ቃል ህይወት የስምዓልና። ጳውሎስ ኣብ ቅድሚ ፊሊክስ ድሩሲላን። ድሕሪ ሓያሎ መዓልቲ ምስታ ኣይሁዳዊት ድሩሲላ ሰበይቱ መጺኡ ንጳውሎስ ልኢኹ ጸዊዑ ብዛዕባ እምነት ብክርስቶስ ኢየሱስ ካብኡ ሰምዐ። ብናይ ጽድቂ ንጽህና ብናይቲ ዝመጽእ ፍርድን ምስ ነገሮ ግና ፊሊክስ ሰንቢዱ፣ ሕጅስ መንገድኻ ኺድ፣ ብምችወኒ ግዜ ክትመጸኒ ክልእኸልካ እየ ኢሉ መለሰሉ። ምስናይዚ ድማ ኣብ ጳውሎስ ገንዘብ ክረክብ ተስፋ ይገብር ነበረ። ስለዚ ብዙሕ ግዜ ለሊእኹ እናምጸአ ይዛረቦ ነበረ። 2 ዓመት ምስ ሓለፈ ፌሪቆስ ጶስጦን ኣብ ክንዲ ፊሊክስ ተሸመ። ፊሊክስ ከኣ ንኣይሁድ ባህ ከብል ደልዩ ንጳውሎስ ብእሱሩ ሓደጎ። ኣሜን። ቃለ ህይወት የስምዓልና። ኣሜን። ሕራይ እልልታ ሓብትና። ካብታ ኣነ ዘንበብክዋሲ፣ ድሕሪ 5 መዓልቲ ካብታ ቅድም ዝነበረት ምዕራፍ ትቕጽል፣ ንሃናንያት ሊቀ ካህናት ዝነበረን ገለ ዓበይቲ ሰባት ዝብሎምን፣ ወዳእቲ ነገራት ዝበሃሉ ተኣኪቦም ንጳውሎስ ኣብ ክሲ ከም ዘቕረብዎ እሞ ምስ ቀረበ ጳውሎስ ከኣኒ ናብ ፊሊክስ ክሱ ከም ዘቕረብሉ ንፊሊክስ ነቲ ሽዑ ዝነበረ ሓላፊ ከዓ ብዙሕ ንኢዶም ብዙሕ ሰላም ከም ዘምፀ ኣብቲ ህዝቢ ኣብቲ በሊሕ ከም ዝኾነ ኣምሲሉ ንኢዱ ከዓ፣ ጳውሎስ ኣብ መላእ ዓለም ኣብ ኩሎም ኣይሁድ ክሳይ ከምፅእ ይፈጥር ከም ዘሎ፣ ናዕብን ህውከትን ይፈጥር ከም ዘሎ፣ ንቤተ ክርስቲያን ሕማም ከም ዝኾነ፣ ቤተ መቕደስ ከርክስ ከም ዝደለየ እሞ ሒዞም ከዓ ናብ ሕጊ ከቕርብዎ ከም ዝሓሰቡ እሞ ብናቲ ሽዑ ዝነበረ ሓለቓ ሽሕ ከዓ ካብኣቶም ብሓይሊ መንዚዑ ከም ዝወሰዶ፣ ነቶም ዝኸሰስዎ ከዓ ናብ ፊሊክስ ክሓልፉ ከም ዝኣዘዞም ይነግርዎ። ንሳቶም ግና እንታይ እቶም ዝኸስዎ ዘሎ ከዓ ንፊሊክስ ባዕልኻ መርሚርካ ክትፈልጦ ይከኣለካ ኢሎም ከም ይሕብርዎ። ኩሎም እቶም ኣብቲ ኣብኡ ተኣኪቦም ዝነበሩ ኣይሁድ ከዓ እዚ ነገር እዚ ሓቂ ኢሎም ከዓ ነቲ ክሲ ከም ዝሰመርዎ ኢና ንሪኦ። ቃለ ህይወት፣ ቃለ ህይወት የስምዓልና እልልታ ሓፍትና። ብጣዕሚ ብጣዕሚ ጽቡቕ፣ እግዚኣብሔር ምግላጹ የብዝሓልኪ። ከምቲ ሓፍትና ዕልልታ ዘተሓሓዘቶ ቅድሚ ሓሙሽተ መዓልቲ ብሕጊ ክረትዓሉ ስለ ዘይክእል ኣላንያ እቲ ሊቀ ካህናት ኢልዎ ኣሎ። ክጸፍዕዎ ከም ዝኣዘዘ ግን ጳውሎስ ከም ዝጠመቶ ብኡ እውን ክሰልጦ ከም ዘይከኣለ፣ ሕጂ ግን ወዳእ ነገር፣ ክኢላ ወዳእ ነገር እዮም ዓዲሞሞ። እዚ ክኢላ ነገር ጦርጥሮስ እዩ ዝበሃል ማለት እዩ። እዚ ከኣል ዘረባ ጥርጥሮስ እንታይ እዩ ዝብል? እቲ ዘቕረቦ ክሲ መጀመርያ ብውዳሴ ከንቱ እዩ ዝጅምር ማለት እዩ። እቲ ውዳሴ ከንቱ መበሊኡ ከዓኒ ካብቲ ጠቒስዎ ዘሎ ዝኾነ ጭብጢ የብሉን። እንታይ ኢልዎ ዘሎ ኣብ ቁጽሪ 3? ኦ ልዑል ፊሊክስ፣ ብኣኻ ብዙሕ ሰላም ከም ዝረኸብና፣ ብምህዞኻ ድማ ነዚ ህዝቢ እዚ ብዙሕ ምምሕያሽ ከም ዝኾነሉ ይብል። ብኹሉ ኣብ ፈቐደ ሃገር እናተኣመና ነማስወካ ኣሎና እዩ። ሕጂ እቲ ዝገብሮ ነገር ብልሓትካ ወይ ምህዞኻ ኢልዎ ዘሎ እዝን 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 ስለ ዝገበርካ ኢሉ ዝጭበጥ ነገር ኣየምፀን ማለት እዩ። ግን ክኢላ ናይ ዘረባ ተባሂሉ ነቲ ክሲ ከዐውተና ክእል ኢሎም እዮም ዓዲሞም ኣምፂኦሞ ማለት እዩ። ድሓር እንታይ እዩ ዝብል? ኣዝየ ከየንውሓልካ ግና ብሓፂሩ ብለውሃትካ ክትሰምዓና እልምነካ ኣለኹ ምስ በለ ናበይ ዝኸይድ? ቁፅሪ 5፣ ንሕና ነዚ ሰብኣይ እዚ ኣብ ሕጊ ክትቀርብ ከለኻ ነቲ ትኸሶ ዘለኻ ሰብ ሽሙን ሽም ኣቦኡን ኣድራሽኡን ብግቡእ ፈሊጥካ ኣቶ ክስቶ፣ ወዲ ኣቶ ክስቶ፣ ወይዘሮ ክስቶ ወይ ወይዘሪት ክስቶ ኢልካ ሽሙ ኣኽቢርካ ኢኻ ኣብ ሕጊ ትቐርብ ማለት እዩ። ስለዚ እንታይ እዩ ዝብል ዘሎ? ነዚ ሰብኣይ እዚ መራሕ ወገን ናይ ናዝራውያን ኮይኑ፣ እዚኣ ሕጂ እታ ክጥቀመላ ዝደሊ ዘሎ ክፍኣት፣ ምኽንያቱ ኣብ ኣይሁድ ናዝራዊ ምዃን መንነት ዘይብሉ፣ ኣቦ ዘይብሉ፣ ዓዲ ዘይብሉ፣ ወለድኡ ዘይፈልጥ፣ ማንነት ዘይብሉ፣ ናዝሬት ማለት መእከብ ናይ ከምኡ ዝመሰሉ ሰባት እያ ማለት። ስለዚ ኸዓ እዩ ናትናኤል ካብ ናዝሬት ዶ ሰናይ ክወፅእ ይከኣል እዩ? ጎይታ ግን ነቲ ጠፊኡ ዝነበረ መንነትና ንዕኡ ክመልስ ከምቲ ንሳቶም ዝፅበይዎ ኣብ ቤት ኣይሁድ ዘይኮነስ ኣብ ናዝሬት እዩ ዓብዩ ማለት እዩ። ስለዚ እንታይ እዩ? እዚ ካብ ወገን ናዝሬታውያን እዩ። ስለዚ ነዚኣ እንተ ደኣ፣ እዚኣ ቃል ዝጥቀመላ እንታይ እዩ? እዚ ሓደ ዘይጠቅም ሰብ ንምባል እዩ ማለት እዩ። ደጊሙ እቲ ዝኸፍአ ግን እንታይ እዩ ዝብል? ኣብ በዓሎሙ ንዘለዉ ኩላቶም ኣይሁድ ፌራን መናዓብን ኮይኑ ረኺብናዮ። ኣብ በዓሎሙ እዝን እዝን ክገብር ርኢናዮ። እንታይ ማለት እዩ? ፌራን መናዓብን ኮይኑ ረኺብናዮ። ቤተ መቕደስ ከርክስ ደለዮ እሞ ኢሉ። ምኽንያቱ ዋላ ሓንቲ ከይገበረ እዮም ሒዞሞ። ሒዝናዮ እሞ ከም ሕግና እውን ክንፈርዶ ደለና። ኣብዚኣ ልክዕ እታ ዝኾነት እዩ ማለት እታ ከርክስ ደለየ ዝብላ ዘሎ ቤተ መቕደስ ኣርኪሱ እንተ ደኣ ኢሉ እንታይ ገይሩ ስለ ዝበሃል እቲ ደለየ ደልዩ ነይርካ ሰብ ግን ክትፈልጦ ኣይትኽእልን ኢኻ እንታይ ስለ ዝገበረ ከርክስ ደልዩ። ቀጺሉ ነቲ ሓለቓ ሽሕ ከዓ ይኸሶ ኣሎ ማለት እዩ። ግናኸ ልስያ እቲ ሓለቓ ሽሕ መጺኡ ብብዙሕ ሓይሊ ካብ ኢድና ከም ሕግና ክንገብሮ ደሊና ነርና። እንታይ ማለት እዩ? ከምቲ እቲ ንሳቶም ሕጊ ዝብልዎ እቲ ሊቀ ካህናት ሃናንያ ኣፉ ጽፍዕዎ ዝበሎም ንሱ እዩ። ከምኡ ክንገብሮ ሓሲብና ከም ሕግና ዝብልዎ ዘለዉ እቲ ዓመፅ እዩ ማለት እዩ። ግን እቲ ሓለቓ ሽሕ ከዓ ከልኪሉና። ኣብ ቁፅሪ 8 ንኸሰስቱ ድማ ናባኻ ክሓልፉ ኣዘዘ። ብዛዕባ እዚ ንሕና እንኸሶ ዘለና ኩሉ ከዓ ባዕልኻ ንዑ መርሚርካ ከተስተውዕሎ ይግባኣካ እዩ። ስለዚ እንድሕር ክምርምሮ ኮይኑ ደኣ ኣቐዲሙ ንምንታይ እዚ ኩሉ እዚ? ስለዚ እቶም ኣይሁድ እውን ካብ ወገን ናዝሬታውያን እዩ ዝብሎም ጸላኢኦም ስለ ዝጠቐሰሎም ንኣብኡ ኮላ እንታይ ኢሎም? እቲ ክሲ ሰሚሮም እወ እዚ ነገር እዚ ከምኡ እዩ በሉ ኢሉ። እዚ ጠርጥሮስ ዝኸሶ ዘሎ ክሲ ልክዕ ብትኽክል ተፈጺሙ እዩ። እንታይ ማለት እዩ? ሰማይ ሃገረ እዩ ማለት። እዚ ምስክር እንታይ ነየናይ ሕጊ እዩ ሰይሩ ዘሎ? ነቲ ብሓሶት ኣይትመስክር ዝብል ቃል እዩ ማለት። ስለዚ ኣብ ባህልና፣ ኣብ ሕግና፣ ኣብ እምነትና እግዚኣብሔር የርእዮም ክርስቶስ የመልክቶም። ዝሰማዕናዮ እምበር ዘይሰማዕናዮ፣ ዝረኣናዮ እምበር ዘይረኣናዮ ከይንምስክር፣ ብሻርነት ብጽልኢ ከይንምስክር ወይ ብዘመድ ብዓልየት ብጠቕሚ ከይምስክር፣ ንሰብ ክንብል ግብ ክንብል፣ ንዝጊ ክንብል ክብ ክንብል ኢሎም እዮም ምስክርነት ዝህቡ ማለት እዩ። ስለዚ ጠርጥሎስ እቲ ከኣል ዘረባ ተዓዲሙ ድዩ ተኸፊሉ መፅዩ ምስ ተዛረበ፣ እቶም ኣይሁድ ግን እንታይ እዮም ኢሎም? እወ ከምኡ እዩ ኢሎም ምስክር ሓሶት ኮይኖም። እቲ ራእሲ ክዛረብ ምስ ኣመልከቶ ከዓ ጳውሎስ መለሰ ኢሉ። እቲ መልሲ ናይ ጳውሎስ ክንሪኦ ኢና። ጠርጥሎስን እቲ ሊቀ ካህናት ነቲ ዝነበሮ ኣብ ክንዲ ናይቲ ዝሓለፈ ዝበጥዎ ኢሉ ዝኣዘዘሞ ኣብ ክንዲ ዝነሓስሓሉ፣ ሕጂ ብኻልእ መዳይ ክኢላ ጠበቓ እንድሕር ቆፂርናስ ክንስዕሮ ንኽእል ኢና ዝብል ኣብ ክንዲ ዝንሳሕ መሊሹ ናብ ካልእ። ጠርጥሮስ ከዓ ከም ዝሰማዕናዮ እቶም ህዝቢ ኣይሁድ ከዓ እወ ከም ኢሎም ኣብቲ ሓሶት ከም ዝሰመሩ እዩ። ሕራይ፣ መኣዛ ቅዱሳን። ሕራይ ኣቦና፣ ሽዳኻ ባፅዋታ እወ፣ ብዘይኮነ ከም ዝኸሰስዎ እሞ፣ እቲ ክሲ ከዓ ሓቂ ዘይኮነ፣ በቲ ዳሕረዋይ ዝኸሰስዎ እውን ከም ዘይተረትዑ፣ ከም ዝተረትዑ፣ ሕጂ እውን በዚ ክኸስሱ ይኽእሉ። እወ፣ ብዝተፈላለየ መልክዕ ከሲሶሞ ሲ ግን ሓቅነት ዘይኮነ ስለ ዝኾነ፣ እሱ ግን ኣብቲ ኣነ ግን እሱ ግን ጴጥሮስ ግን እቲ ኣብ ሕጊ ዘሎ ኩሉ እንዳኣመነን፣ እወ፣ ብዘይኮነ ከም ዝኸሰስዎ ብዙሕ ነገራት ብዛዕባ ምንፍቕና ዝብልዎ መገዲ ከምኡ ከም ገይሩ ንኣምላኽ ኣቦታት ኣይተረዳእትን ኣቦይ መዓር። ኣጆኻ፣ ኣጆኻ፣ ጽቡቕ መግለጺ የብዝሓ። ጽቡቕ ኣለኺ እኮ፣ ጽቡቕ ኣለኺ። ብዘይገበርዎ ክሲ ብዙሕ ክስታት ከም ዘቕረብሉ፣ እሱ ግን ዋላ ሓንቲ ምኽንያት ኣይረኸብሉን። ከምቲ ንሳቶም ንጻድቃንን ንሓጢኣትን ዝትንሳኤ ክኸውን ጽበዩ፣ ከምኡ እውን ኣነ ኣብ ኣምላኽ ተስፍኡ ከዓ ኣብ ኣምላኽ ከም ዝኾነ፣ ስለዚ ኣብ ቅድሚ ኣምላኽን ኣብ ቅድሚ ሰብን ሕልና ክህልወኒ ኩሉ ግዜ ጻዕሩሲ፣ ኩሉ ግዜ ጻዕሩስ ኣብ ቅድሚ እግዚኣብሄር ኩሉ በቲ ዝገብሮ ይጽዕር ከም ዝነበረ፣ ግን ከሳሲኻ ኩሉ ግዜ ብዝተፈላለየ መልክዕ ከጥቅዓካ ይፍትን እሞ፣ ግን ከም ዘይኮነሎም ድሕሪ ብዙሕ ዓመታት ከዓ ንህዝቢ ምጽዋት እሱሲ፣ ናብ ህዝቢ ምጽዋት ከብጽሕ ዳ እዩ መጺኡ ደኣ እምበረይ፣ እቲ ዝብልዎ ዓይነት ግን ከም ዘይኮነ፣ ሽዑ እውን ኣብ ኤስያ መጺኡ ከዓ ሓያሎ ኣይሁድን፣ ብዘይ ኣኼባ ህዝብን ብዘይ ምንዓብን ከዓ ኣብ ቤት መቕደስ ነጺሁ ከም ዝተረኸበ፣ እወ፣ ንሳቶምሲ ኣባይ ገለ እንተ ክህልዎምሲ ናባኻ መጺኦም ክኸሱኒ ምተገብአ ነይሩ። ኣቦናየ ግለጹልና ባዕልኹም እምበር። ጽቡቕ ኣለኺ፣ ጽቡቕ ኣለኺ፣ መኣዛ ቅዱሳን። ኣጆኺ፣ ኣጆኺ፣ ምግላጽ የብዝሓልኪ፣ ጽቡቕ ኢኺ ትገልጽዮ ዘለኺ። ክብሪ ምስጋና ንዑ ይኹን። ኩሉ ግዜ እንታይ ኢና ንምሃር? ንታሪኽ ምፍላጥ ጥራይ ዘይኮነ መዓልታዊ ህይወትና፣ ጥርጥሎስን ሊቀ ካህናትን ኣይሁድን ከመይ ገይሮም ከም ዝኸሰስዎ፣ ሃዋርያ ቅዱስ ጳውሎስ ግን ላዛ ዝመልኦ ብዘይ ስምዒት ክምልስ ከሎ፣ ንጠርጥሎስ ይኹን ንዚ ናይ ዝኾነ ሰባት መሰል ከይተንከፈ፣ ኣብ መዓልታዊ ህይወትና ክንጥቀመሉ ዘለና ናይ ብሓቂ ጥበብ እዩ እቲ ኣገላልጽኡ። ስለዚ ክምልስ ከሎ፣ እቲ ራእሲ ክዛረብ ምስ ኣመልከቶ ኸዓ ኢሉ። ማለት እዚኣ እውን ሓንቲ ነገር እያ ማለት፣ ክሳብ ተዛረብ ኢሉ ምልክት ዝህቦ ስቕ ኢሉ ዓቕሊ ገይሩ ማለት እዩ። እዚ ኩሉ እንዳተባሃለ ብዛዕባኡ፣ ጳውሎስ መለሰ፣ "ካብ ብዙሕ ዓመት ጀሚርካ ነዚ ህዝቢ እዚ ራእሲ ምዃንካ ፈልጥ እየ" ኢሉ። ስለዚ ርእሰይ ብትብዓት እማጻረየላ ኣለኹ ኢሉ። ስለዚ ምስቲ ናይ ጠርጥሮስ ዝበሎ፣ ብምህዞኻ ከምዚ ከም ዝገበርካ፣ ነዚ ህዝቢ እዚ ሰላም ዘምጻእኻሉ፣ ነዚ ዝገበርካ ክብሎ ከሎ፣ ጳውሎስ ግን ኣምላኽ ፈራዲ ከም ዝሸመካ ኣብዚ ህዝቢ እዚ እፈልጥ እየ ኢልዎ። ስለዚ እቲ ጠርጥሮስ እዚ ጌርካ ብምህዞኻ ከምዚ ኮይኑ ዝበሎ ሓቂ ድዩ ሓሶት ንጳውሎስ ኣይምልከቶን እዩ። ብጣዕሚ፣ ብጣዕሚ ኣብ ዕለታዊ መነባብሮና፣ ኣብ ሕጊ ጥራይ ምስ ቀረብና ዘይኮነ፣ ኣብ ዕለታዊ መነባብሮና ብጣዕሚ እዩ ዘገድሰና፣ ናብቲ ዘገድሰካ። ምኽንያቱ ሰብ ኣብ ቆየቋን ኣብ ህኮትን ዝኣቱ ብዘይምልከቶ ርእስቲ፣ ብዘይምልከቶ ዘረባ እዩ ማለት። ስለዚ እንታይ እዩ ዝብል ዘሎ? ርእሰይ ብትብዓት እማጻረየላ ኣለኹ ኢሉ። ፈራዲ ኢኻ፣ ኣብ ቅድሚ ፈራዲ ቀይሞ ግን ዘሰክፍ ነገር የብለይ ብዛዕባ ገዛእ ርእሱ። ክሰግድ ኢለ ናብ ኢየሩሳሌም ካብ ዝድይብ 12 መዓልቲ፣ ክልተ መዓልቲ ዝበዝሕ ከም ዘይገበርኩት ክትፈልጥ እከኣለካ እዩ። ምኽንያቱ ኩሉ መዓልቲ እንዳበሉ እዮም ከሲሶሞ ዘለዉ ማለት እዩ። ኣብ ቤት መቕደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ከልዕል ኣብ ኣባይቲ ጸሎት ኮነ ኣብ ከተማ ኮነ ኣይረኸቡንን። ስለዚ እዚ ዝብልዎ ዘለዉ ሓሶት እዩ፣ ጸለመ እዩ ዝብሎ ዘሎ። ግን እንታይ እዩ? ብልኡዝ ምኡዝ ዝኾነ ቃል ማለት እዩ። ኣይረኸቡንን። ኖ፣ እዚ ዝብልዎ ዘለዉ ሓስዮ፣ ጦርጦስ ሓስዩ ዘይኮነሲ ኣነ ገበን ክፍጽም ኣይረኸቡንን። ሕጂ እውን ኢሉ በዚ ዝኸስኑ ዘለዉ ነገር ኣብ ብርክኻ ክረትዕሉ ኣይኽእሉን እዮም። ኣብ ሕጊ እየ ቀሪበ ዘለኹ፣ ብሕጊ ክረትዕሉ ዝኽእሉ ጭብጥታት ብዛዕባይ የብሎምን። ሕጂ ናብቲ ርእስቲ እዩ ማለት እዩ። ኣነ ግና ኢሉ ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉ እናኣመንኩ በታ ንሳቶም መናፍቕነት ዝብልዋ ዘለዉ መገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እእመነልካ ኣለኹ እዩ። እዚኣ እታ ባህሪ ወንጌል ኣብ ቅድሚ ሰብ ዝተኣመነኒ፣ ኣነ ኸዓ ኣብ ቅድሚ ቅዱሳን መላእኽቲ፣ ኣብ ቅድሚ ሰማያዊ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ኸዓ ኣነ ኸዓ ኣብ ቅድሚ ሰማያዊ ኣቦይን ኣብ ቅድሚ ቅዱሳን መላእኽትን ክኸሕዶ እየ ዝብል። ስለዚ ጉዳይ ወንጌል ኣብ ሕቶ ዝኣቱ ጉዳይ ኣይኮነን። ግን ንሳቶም ነቲ መገዲ ድሕነት እንታይ እዮም ዝብልዎ? መናፍቕነት እዮም ዝብልዎ። ሕጂ እቲ ኣገላልጽኡ ግን ኣነ ግና ኢሉ ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉ እናኣመንኩ ኢሉ። እታ ክረትዕሉ ኣይክእሉን እዮም ዝብሎ ዘሎ ከዓኒ ካብተን ሕጊ እዚአን ስለ ዘይወፀ እዩ። በታ ንሳቶም መናፍቕነት ዝብልዋ ዘለዉ መገዲ መናፍቕነት ኣይኮነትን፣ ኣብ ኦሪትን ኣብ ነቢያትን መሰረት ዝሓዘት እያ መገዲ እምነት። ንሳቶም ግን ከጸልሙ እንታይ እዮም ዝብልዋ? መናፍቕነት እዮም ዝብልዋ። ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እእመነልካ ኣሎ። ስለዚ ተሓቢኡ ኣይኮነን። እቲ ጽርኣዊ ሓለቓ ሽሕ ዝኾነ ይኹን ብዛዕባ እምነት ኣብ ክርስቶስ ዘለዎ ግን እዚ ኣብ ቅድሚኻ፣ ኣብ ቅድሚ ሕጊ ቆይሙ እዩ ዝእመኖ ዘሎ ማለት እዩ። ከምቲ ንሳቶም ጻድቃንን ሓጥኣንን ትንሳኤ ክኸውን ዝጽበይዎ፣ ከምኡ እውን ኣነ ኣብ ኣምላኽ ተስፋ ኣሎ። ስለዚ ብግብሪ ብዘረባ ዘይኮነ ነቲ ኣምላኽ ዝምርምሮ እውን ከይተረፈ ኣብ ቁጽሪ 16፣ ስለዚ ኸዓ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ኩሉ ግዜ እጽዕር ኣለኹ። እዚኣ ከም መሪሕ ጥቕሲ ናይዛ ምዕራፍ ክንሕዛ ጽቡቕ እዩ። ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ኩሉ ግዜ ኢሉ ኣብ ኣእምሮና ንዝመጽእ ኣብ ነፍሲ ወከፍ ደቂቕ ንኣእምሮና ብቓል እግዚኣብሔር ብጸሎት በስተንትኖ ስካን እንዳገበርና ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ኩሉ ግዜ ይጽዕር ኣሎ። ጻዕሪ እዩ፣ ዝጸዓረ ኸዓ ይዕወት ማለት እዩ። ድሕሪ ብዙሕ ዓመታት ከኣ ንህዝበይ ምጽዋት ከብጽሕን መስዋእቲ ከቕርብን ኢለ መጻእኩ። ኣብ ኢየሩሳሌም እዩ ዘሎ ማለት እዩ። ሽዑ እውን ካብ እስያ ዝመጹ ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምንዓብን ኣብ ቤት መቕደስ ነጺሀ ረኸቡኒ። ናብ ብዘላ ዓለም ዘሎ ኣይሁድ ፌራን ምንዓብን ኢሉ ስለ ዝኸሶ ዘሎ ኣርስጦስሮስ፣ ስለዚ እቶም ካብ እስያ ዝመጹ እውን ኣብዚ ኣለዉ። እንድሕር ካብ ኢየሩሳሌም ወጻኢ ኣብ ኩሉ ዓለም እንድሕር ዘናዕብ ኮይነ፣ እቶም ካብ እስያ ዝመጹ ኣይሁድ ከኣ እነሆ ለብዚ ቅድሜኻ እዩ። ንሳቶም ኣባይ ገለ ነገር እንተሃልይዎምሲ ናባኻ መጺኦም ክኸሱኒ ምተገብአ። ስለዚ ኣርስጦጠሎስ ኣብ ኢየሩሳሌም ኮይኑ ብዛዕባ ኣብ ኩሉ ዓለም ዘለዉ ኣይሁድ ካብ ዝዛረብ እቶም ኣብ እስያ ዘለዉ ካብ ኢየሩሳሌም ወጻኢ ዝገበሮ ክምስክሩ ዝኽእሉ ንሳቶም እዮም ነይሮም ማለት እዩ። ወይስ ኣብ ቅድሚ ዋዕላ ቆይመ ከለኹ ብዘይዛ ኣብ ማእኸልኩም ብደወይ ዓው ኢለ ሎሚ ኣነ ብዛዕባ ትንሳኤ ሙታን ኣብ ቅድሜኹም ፍረድ ኣለኹ ዝበልክዋ ሓንቲ ዘረባ እንተዘይኮይናስ ገለ በደል ረኺቦምለይ እንተኾይኖም እዚኣቶም ይንገሩ። ፊሊክስ እዚ ምስ ሰምዐ ናይዛ መገዲ እዚኣ ኣጸቢቑ ስለ ዝፈለጠ፣ ልስያስ እቲ ሓለቓ ሽሕ ምስ ወረደ ሽዑ ነገርኩም ኣጸቢቐ ክምርምር እየ ኢሉ ነቲ ነገር ይጽናሕ ሓዶም። ብጣዕሚ እዩ ዘገርም። ልስያስ ማለት እቲ ብይግባይ ናብኡ ዘመሓላልፈሉ እዩ ማለት። ጌጋ ኣብ ዘይረኸበሉ ግዜ መርሚሩ ናጻ ኢለዮ ኣለኹ ኢሉ ከፋንዎ ዝግብኦ ግን ልስያስ ክሳብ ዝመጽእ ኣብኡ ይጽናሕ ሓደጎ እዩ። ፍትሒ ኣየውፅኣሉን ማለት እዩ። እቲ ሓለቓ ሚእቲ ድማ ንጳውሎስ ክሕልዎ ማእሰርቲ ከቕልልሉ ካብ ሰቡ ከግልሎ እንተደለየ እውን ንሓደ እኳ ከይክልክሎ ኣዘዞ። እዚኣ እዩ እታ ፋወር ገይሩሉ ማለት እዩ። ነቶም ዝሕልዎ ማእሰርቲ ከቕልልሉ ካብ ሰቡ ከገልግሎ እንተደለየ እውን ንሓደ እኳ ከይክልክል እዚኣ ኣዚዙ ይጽናሕ ሓደጎ እዩ። ሕራይ ኣዴና ኢና ኣለም ካብ ቁፅሪ 24። ሕራይ ክብሪ ንኣምላኽ ይኹን። ቃል ህይወት የስምዓልና። ኣሜን። ምክሮ ኢና እሞ ንስኹም ከዓ ትሕግዙና። ሓን ኩላህና ክንተሓጋገዝ ኢና። ዝምህር መንፈስ ቅዱስ። ድሕሪ ሓያሎ መዓልቲ ፊሊክስ ምስታ ይሁዳዊት ርእሲ ሰበይቱ መጺኡ ንጳውሎስ ልኢኹ ጸዊዑ ብዛዕባ እምነት ኦርቶዶክስ ክርስቶስ ኣብኡ ምስ ሰምዐሲ ናይ ጽድቂ ንጽህና ብናይቲ ዝመጽእ ፍርዲ ምስ ነገሮ ግና ፊሊክስ ሰንቢዱ ሕጅስ መንገድኻ ኺድ ብዝምቹ ግዜ ክትመጽእ ክልእኸልካ እየ ኢሉ መለሰሉ። እዚኣ ናይ ምትላል ነገር ትመስል። እታ ነገር ኣናዊሑሲ ኣብታ ቁም ነገር ከይትበጽሕ ደዓባብጣ ደሎ ኮይና ትስምዓኒ። እያ፣ ብትኽክል ከዓ ከምኡ እያ። እወ፣ ኣብ መጨረሻ ከምታ ናቱ ሓሳብ ገይሩ ክኸይድ እዩ። ምስኡ ድማ ከዓስ ገንዘብ ክረክብ ከዓ ተስፋ ይገብር ነበረ ይብለና ኣብዚ። ናይ ጥቕሚ ኩነታትን ብጥቕምም ተኣሲሩ ነይሩ ማለት እዩ። ስለዚ ብዝሒ ግዜ ልኢኹ ከዓ እናምፅአ ይዛረቦ ነበረ። መመላሊሱስ በቲ ናቱ ሓሳብ ምእንታን ክኸደሉ እሞ እቲ ጥቕምም ክረኽቦ፣ እታ ቁም ነገር፣ እታ ፍርድም ኣብ ቁም ነገር ከይትበፅሕ ብዙሕ ልኽልኽ መንገድታት ይሰርሕ ነይሩ ኮይና ትስምዓኒ እሞ 2 ዓመት ምስ ሓለፋ ከዓ ጴጥሮስ ንፊልጶስ ካብ ክንዲ ፊሊክስ ተሸመ እሞ በቃ ሕጂ እዚኣ ሽመት እዚኣ ምስ ተረኸበት ኣደባቢሱ ከምታ ዘላታ ገይሩሲ ንጳውሎስ ኣብ እስር ቤት ሓዲግዎ ከይዱ ማለት እዩ። እዚኣ እያ ነይራ እታ ዓላምኡ ካብ መጀመርያ ዝጀመረላ ዓላማ ኮይና ትስምዓኒ። ኣቦና ካብኣ ከዓ ንስኹም ሓግዙ። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ ኣዴና ኣይነ ኣለም። እግዚኣብሔር ምግላጽ የብዝሓልክን። ብጣዕሚ ጽቡቕ። እግዚኣብሔር ይመስገን። እወ፣ እንታይ እዩ ዝምህረና? በዓል ዕላማ ኩሉ ግዜ ናብ ዕላምኡ እዩ ዘተኩር። ጳውሎስ ናብቲ ሓለቓ ሽሕ ናብ ፌሊክስ ምስ ቀረበ፣ ኣብዚ ሕጂ ብፍሉይ ነገር ኣብ ቅድሚ እታ ኣይሁዳዊት ዝኾነት በዓልቲ ቤቱ እዩ ቀሪቡ ዘሎ ማለት እዩ። ኣብዚኣ ኣዚና ክነስተውዕለላ፣ እዛ ድሩሲላ እያ ትበሃል በዓልቲ ቤቱ ናይ ፊሊክስ ናይቲ ሓለቓ ሽሕ። ጳውሎስ ጉዳይ የለኒ እሞ እዝን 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 እዚ ፍትሒ ውፅኣለይ ኣይኮነን ዝብሎ ዘሎ። እሱ ይኮነን ዕላምኡ። ምእሳር እሞ ዕላምኡ እዩ። ዕላምኡ ቃል ጽድቂ ንፊሊክስ ከብፅሓሉ እሞ ፊሊክስ ናብ ንስሓ ክመጽእ፣ ናብ እምነት ክመጽእ እዩ። ስለዚ እንታይ እዩ ነጊርዎ? ብዛዕባ ጽድቂ፣ ብዛዕባ ንጽህና፣ ብዛዕባ ናይቲ ዝመጽእ ፍርዲ እዩ ነጊርዎ ማለት እዩ። ሓለቓ ሽሕ ኢኻ፣ ብሓቂ ክትነብር ይግባኣካ። ሓለቓ ሽሕ ኢኻ፣ ብንጽህና ክትነብር ይግባኣካ። ፍትሒ ከይተጉድል፣ ድኻ ከይትብድል። እዚ እንተዘይገርካ ግን ጽባሕ ክትፍረድ ኢኻ። ኣብ ቅድሚ እቲ ዘለኣለማዊ ንጉስ ክትፍረድ ኢኻ እዩ ዝብሎ ዘሎ። ፊሊክስ ሰንበደ እዩ ዝብሎ ማለት እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ምኽንያቱ እንታይ እዮም ዝብሉ ቦታት ቤተ ክርስቲያን፣ እቲ ናይ ኣምላኽ ሰብ ንኹነታት ይጸሉ እምበር በቲ ኩነታት ኣይጽሎን እዩ። ምእሳሩ ኣርእስቲ ይኮነን ንጳውሎስ። ምእሳሩ ዕላሙ እዩ። ተኣሲሩ ግን መልእኽቱ ከብጽሕ ስለ ዝኾነ ነቲ ሓለቓ ሽሕ ንፊሊክስ ኣብ ቅድሚ እታ ድሩሲላ ትበሃል ኣይሁዳዊት በዓልቲ ቤቱ እዘን ሰለስተ ነገር ነጊርዎ። ቁጽሪ 25 ኢና ዘለና። ብዛዕባ ጽድቂ፣ ብዛዕባ ንጽህና፣ ብዛዕባ ናይቲ ዝመጽእ ፍርዲ ኢሉ። ብጽድቂ ፍረድ፣ ፈራዲ ሓለቓ ሽሕ ኢኻ፣ ብንጽህና ፍረድ። ምኽንያቱ እንታይ ኣሎ? ትንሳኤ ሙታን ኣሎ። ሕጂ እንታይ እዩ ዝብሎ ዘሎ? ሰንቢዱ፣ ሕጅስ መገድኻ ኺድ፣ ብዝመችወኒ ግዜ ክትመጸኒ ክልእኸልካ እየ በሎ። ሕጂ መገድኻ ኺድ ኣይኮነን ክብሎ ኣይከኣለን ማለት እዩ። ምስ ናይዚ ድማ ከምቲ ኣዴና ዓይነ ዓለም ዝገለፅኦ ካብቶም ካልእ ዓለማውያን ተመኒዎስ ካብ ጳውሎስ ጉቦ ክረክብ ይፅበ ነይሩ እዩ። እንታይ ክገብረሉ እሞ ጳውሎስ ጉቦ ክቦ ንፊሊክስ? ስለዚ ከዓ ዮሃንስ ደደመዝኩም ይኣኽለኩም ንሓደ እኳ ኣይትግፍዑ ዝበሎ። እቲ ዝኸፍአ ታሪክ ግን ይጽናሕ ኢሉ ሓዲጉ ማለት እዩ። 2 ዓመት ኣብ እስሪ ኣቐሚጥዎ ኣብ ፀዋዓኒ ክመልሰልካ ኢልዎ ነቲ ግዜ ሚስ ስለ ዝገበሮ ስለ ዘጥፍኦ ጉቦ ክረክብ ይጸበ ነይሩ። ጉቦ እውን ኣይረኸበን። ገና ጳውሎስ ኣብ እስሪ ቤት 2 ዓመት ምስ ገበረ ፊሊክስ ስልጣኑ ተቐንጢጡ ኣብ ክንድኡ ጵሮቅዮስ ፌስጦስ ዝበሃል ሓለቓ ሽሕ ተሸይሙ ፊሊክስስ ታሪክ ኣባላሽዩ ሓሊፉ እዩ። ስለዚ ፊሊክስ ንኣይሁድ ባህ ከብል ደልዩ እንታይ ኢሉ? ንጳውሎስ ብእስሩ ሓደጉ። ይጽናሓለይ ማለት እዩ፣ ኣጽንሑለይ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ልዕሊ ኩሉ ኣብዚ ርእስቲ እዚ ንምሃሮ ካብ ኩሎም ንምሃሮ ኢና እቲ ጥበብን ምስትውዓልን ኣቀራርባ ናይቲ ጉዳያት ኣብ ስምዒት ከይኣተወ፣ ኣብ ጽልኢ ከይኣተወ፣ ኣብ መልሰ መልሲ ከይኣተወ፣ ኣብ ትዛረብዎ ከይሰምዐ፣ ብዛዕባ እቲ ዘለዎ እምነት ገሊጹ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ እጽዕር ኣለኹ ኢሉ ነቲ ሓለቓ ሽሕ ከዓ ብዛዕባ ጽድቅን ንጽህናን እዚ እንተዘይገይሩ ግን ጽባሕ ንግሆ ካብቲ ዝመጽእ ፍርዲ ከምልቕ ከም ዘይክእል ይገሊጽሉ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ምግላጹ የብጽሓልኩም። ሕራይ፣ ሕጂ ናብ ናይ መዝሙር ግዜ ኢና ንሓልፍ። መዝሙር ምስ ዘመርና ሎሚ ካብ ናይ ሎሚ እንታይ ተማሂርና? ካብ ናይ ሎሚ እንታይ ረቢሕና ኢና ክንብል ንመዝሙር ዝተዳለኹም፣ ሕራይ ዕልልታ ሓብትና። ኣነ ማርለኹ ኣቦና። ሕራይ። ደሓን እምበኣር ንዕልልታ ኣለኹ፣ ኣውፅአ ነይረ። ሕራይ። ንዕልልታ ሓብትና ሂብና ኣለና ሎሚ። እሺ፣ ሕራይ። ምስጋናኻ ክነግር ዝብል መዝሙር እያ። ሕራይ። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ልበይ ኣምጽእ፣ ቅዱስ መንፈስካ ኣብ ውሽጠይ የስፍር። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ልበይ ኣምጽእ፣ ቅዱስ መንፈስካ ኣብ ውሽጠይ የስፍር። ናይ ቀራንዮ ውዕለት ከይሃስስ ካብ ልበይ፣ ክደግሞ እናሻዕ ንሱ ሰላም። ንሞተይ ደምሲሱ ዘህድኣ መንፈሰይ፣ ካብ ጸልማት ባርነት ጋልዩ ነፍሰይ። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ልበይ ኣምጽእ፣ ቅዱስ መንፈስካ ኣብ ውሽጠይ የስፍር። ንነዊሕ ዘመናት ካባኻ ርሒቐ፣ ከዕለሉ ብመንፈስ ኣብ ሰማይ ወዲቐ። ኣባኻ ፍትሕየ እንሆ ይናፍቕ፣ ብላዛ ቃላትካ ዘላለም። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ልበይ ኣምጽእ፣ ቅዱስ መንፈስካ ኣብ ውሽጠይ የስፍር። መስተንክር ኮይኑኒ ህያው ፍቕርኻ፣ ቃላት ይሓጽረኒ ክገልጽ ሰናይካ። ብስቕታ ፈቲነ ግን ከይተረፍኩ፣ ክዝምር በቃ ውዕለትካ። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ልበይ ኣምጽእ፣ ቅዱስ መንፈስካ ኣብ ውሽጠይ የስፍር። ናይ ህይወተይ ዕያል ኣብዚ ከብቅዕ፣ ሞይቱለይ ዋና ሰላም ኣብ ማእከል ዕዮየ መስቀል ሰንደቐይ፣ ክነግር ክመስክር ነዘክር ስመይ። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍር ክብል ልበይ ኣንጽህ፣ ቅዱስ መንፈስካ ኣብ ውሽጠይ ኣስፍር። ቃለ ህይወት፣ ቃለ ህይወት የስምዓልና። ዕልልታ ሓፍትና፣ ዝማሬ መላእኽቲ የስምዓልና። ኩሉ ግዜ ክትዝምርሉ የንብርኪ፣ ሓሳብ ልብኺ የስምረልኪ። ኣሜን። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ክፈት፣ ህይወተይ ኣንጽህ፣ ንቅዱስ መንፈስካ ኣብ ውሽጠይ ኣስፍር እንዳበለት እያ ክትዝምረልና ጸኒሕና። ከምቲ ክንሰምዖ ዝጸናሕና ነዊሕ ናይ ኣስተንትኖ ምስ ህይወትና ዝተሓሓዝ እዩ። ጥራይ ነታ ኣዝማች ነታ ዝመላለስ ዝነበረት ጥራይ ሒዘ ማለት እዩ። ብምሉኡ ክንፈልጦ እቲ መዝሙር ከዓ ክንደይ ሰናይ ጥዑም እዩ። እግዚኣብሔር ይደግፈና። ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ክፈት፣ ህይወተይ ኣንጽህ፣ ንቅዱስ መንፈስካ ኣብ ውሽጠይ ኣስፍር። ሕራይ ምንጪ መዝሙርና፣ ምንጪ መዝሙርና ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ። ሕራይ ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን ኦ ጎይታ፣ ከናፍረይ ክፈት፣ ህይወተይ ኣንጽህ፣ ንቅዱስ መንፈስካ ኣብ ውሽጠይ ኣስፍር። ሕራይ እታ ቀዳመይቲ ብመስርዕ ክንከይድ ምእንቲ ምስጋናኻ ክነግር። ቁጽሪ 2 ንውዕለትካ ከስተንትን። ቁጽሪ 3 ከናፍረይ ክፈት፣ ህይወተይ ኣንጽህ። ክልተ መልእኽቲ ኣለዋ ማለት እዩ። ከናፍረይ ክፈት፣ ህይወተይ ኣንጽህ። ራብዓይቲ ንቅዱስ መንፈስካ ኣብ ውሽጠይ ኣሕድር፣ ኣብ ውሽጠይ ኣስፍር። ኣነ ዶ ኸይዱ? ሕራይ፣ ሕራይ ዕልልታ። መዝሙር 51። ኣብታ ራብዓይቲ ድያ? ኣብታ ከናፍረይ ክፈት፣ ንልበይ ኣንጽህ። ንልበይ ኣንጽህ። ዋላ ቅዱስ መንፈስካ ነተግድፈኒ ትብል እያ መዝሙር 51። ጽቡቕ። መዝሙር 51 ቁጽሪ ክንደይ እያ ዕልልታ? ቁጽሪ 10ን 11ን እስኪ ኣንብብየን። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ ምለሰለይ፣ ፈትየ ክእዘዘካ ደግፈኒ። ኣሜን። እግዚኣብሔር ይመስገን። ኣሜን። ኣቦና ኣብኣ ከሎ ኸዓ፣ እወ። መዝሙር 51 ቁጽሪ 13። ኣበየነይቲ ኢኺ ሙሉየ? ካብዘን ኣርባዕተ? ኣብ 51 ኮይናሲ? እወ። 15፣ ጎይታየ ኣፈይ ምስጋናኻ ክነግርሲ ከናፍረይ ክፈት። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣነ ኸ ኣለኹ ኣብ መዝሙር 34። ከናፍረይ ክፈት፣ ሕራይ። 13ን 14ን። መዝሙር 54? 34። 34። እስኪ ኣንብብኣ ኣዴና ኣይነ ኣለም። መልሓስካ ካብ እከይ፣ ከናፍርካውን ካብ ምዝራብ ጥልመት ሓሉ። ካብ እከይ ረሓቕ፣ ሰናይ ከኣ ግበር። ንሰላም ድለያን ሰዓባን። እግዚኣብሔር ይመስገን። ብጣዕሚ ጽቡቕ። መዝሙር 34 ቁጽሪ 13ን 14ን። እወ፣ እግዚኣብሔር ይመስገን። ቃለ ህይወት የስምዓልና። ምኽንያቱ ህይወት ዝፈቱ ጽቡቓት መዓልታት ክርኢ ዝደሊ መን እዩ? ምስ በለ ከናፍርካ ካብ ጥልመት፣ መልሓስካ ካብ ጥልመት፣ ከናፍርካ ከዓ ካብ ምዝራብ እከይ ሓሉ። ካብ እከይ ረሓቕ፣ ሰናይ ከዓ ግበር፣ ንሰላም ድለያ ሰዓባ እውን። ኣዒንቲ እግዚኣብሔር ሲ ናብ ጻድቃኑ እየን፣ ኣእዛኑ ከዓ ናብ ጸሎቶም እዩ። ብጣዕሚ ጽቡቕ። ሓራይ፣ ንውዕለትካ ከስተንትን ኦ ጎይታ፣ ቀዳመይትን ካልኣይትን ኣለዋ ማለት እዩ። ምስጋናኻ ክነግር ንውዕለትካ ከስተንትን። ኣብታ መዝሙር 89 ፍቕዲ 1ን 2። መዝሙር 89 1ን 2ን ኣንብብያ እስከ ዕልልታ። ኦ እግዚኣብሔር፣ ብዛዕባ ምሕረትካ ንዘለኣለም ክዝምር እየ፣ እሙን ምዃንካ ድማ ንውሉድ ወለዶ ክነግር እየ። ምሕረትካ ንዘለኣለም ከም ዝነብር፣ እሙን ምዃንካ ከም ሰማይ ጸኒዑ ከም ዝነብር እፈልጥ እየ። ቃለ ህይወት የስምዓልና። ብጣዕሚ ጽቡቕ፣ ብጣዕሚ ጽቡቕ። ክብሪ ምስጋና ንዑ ይኹን። ስለዚ ንውዕለትካ ክነግር፣ ምስጋናኻ ክነግር ኦ ጎይታ፣ ንውዕለትካ ከስተንትን። ቃለ ህይወት የስምዓልና። ሓራይ ካልኦት? ካልእ ከይሰገርና ከለና? ኣብ መዝሙር ዳዊት፣ ልበ ኣምላኽ ዳዊት ኣብ መዝሙር 71 ቁጽሪ 18 ከም ዝብል ተጻሒፉ ኣሎ። መን የንብበለይ? መዝሙር ዳዊት 71 ቁጽሪ 18። ዘውፀሎ መዝሙር ዳዊት 71 10 ኣነ ከንብባ? ሕራይ፣ ሕራይ ሙሌ። 71? 71 ቁጽሪ 18። እሺ። ነዚ ወለዶ እዚ ትብል ድያ ሓቀይ? እወ፣ ጽቡቕ ኣላ፣ ጽቡቕ ኣላ። ቅልጽምካ ነቲ ዝመጸካ እውን፣ ስልጣንካ ክሳዕ ዘበስሮም ምሲ፣ ኦ ኣምላኽ፣ ብእርጋነይ ምስ ሸየብኩ እኳ ኣይትሕደገኒ። ኣሜን። ቃለ ህይወት የስምዓልና። ቃለ ህይወት ልበ ኣምላኽ ዝነበሮ ባህጊ ኣብ ግዚኡ ንዝነበሩ ነዚ ህዝቢ እዚ፣ ነዚ ህዝቢ እዚ፣ ነዚ ወለዶ እዚ ቅልጽምካ ነቲ ዝመጽእ እውን ስልጣንካ ክሳብ ዘበስሮም ሲ ወኣምላኽ ብእርግናይ ምስ ሸየብኩ እኳ ኣይትግደፈኒ። በቃ እቲ ዝደልዮ ዘሎ ግዜ ዝደልዮ ዘሎስ ነቲ ኣብቲ ወለዶ እዚ ነቲ ዝመጽእ ኸዓ። ሕራይ፣ ጴጥሮስ ፋሚሊ። ዳዊት 119:27፣ ንተኣምራትካ ከስተንትኖ መንገዲ ትእዛዝካ ፍልጠኒ። ብጣዕሚ ጽቡቕ፣ ብጣዕሚ ጽቡቕ። ደሊና ዲኺ? ሰማይነሽ። ቃለ ህይወት የስምዓና። ሰማይነሽ፣ ቃለ ህይወት የስምዓና። ኣዴና ሰማይነሽ፣ ቃለ ህይወት የስምዓና። ብጣዕሚ ጽቡቕ፣ ብጣዕሚ ጽቡቕ። እወ። ከውፃ እሞ ግሩም ዝኾነት ቃል እያ። መዝሙር ዳዊት 119 27። 19 27። እወ። ብጽቡቕ፣ ብጣዕሚ። ንተኣምራትካ ከስተንትኖስ መገዲ ትእዛዛትካ ኣፍልጠኒ። ብጣዕሚ ጽቡቕ፣ ብጣዕሚ ጽቡቕ። ቃለ ህይወት፣ ቃለ ህይወት የስምዓልና ኩልኹም። ኣሜን። እወ፣ ዝዘመርኩም፣ ዘንበብኩም፣ ዝገለጽኩም፣ ጥቕስታት ዝሃብኩም ደጋጊሙ ቃለ ህይወት የስምዓልና። ሎሚ መዝሙር ዳዊት ግብረ ሃዋርያት ምዕራፍ 24፣ ብዙሕ ምስ ኩነታትና፣ ምስ ዕለታዊ መነባብሮና ብዙሕ ነገር ክንመሃረሉ፣ ክንጥቀመሉ እንኽእል መልእኽቲ ዝሓዘ እዩ። ሎሚ እንታይ ኢና ተማሂርና? ሎሚ እዚኣ ተረድየ ንብለሉ እቲ ግዜ ናይ ጉባኤ እሞ ንጉባኤ የመሓላልፈ ኣለኹ። ሕቶ፣ ርእይቶ፣ ተወሳኺ ሓሳባት፣ ከምኡ እውን ናይ ሎምን ናይ ትማልን ጌጋ ከይንደግሞ ምእንቲ ንጽባሕ ጌጋና ጉድለትና ክትነግሩና ከለኹም ከዓ፣ ብትሕትና ክንእርሞ ኣምላኽ ይሓግዘና። እንታይ ተማሂርና ሎሚ? እቲ ቀዳማይ ክሳብ ትጅምሩ፣ እቲ ወለድና እንታይ እዮም ዝብሉ? ጸላኢ ጸለሎ ቀባኢ ይብሉ ማለት እዩ። ድሕሪ ሓሙሽተ መዓልቲ ንጠርጥሎስ ዓዲሞም፣ እዚ ናይ ዘረባ ክኢላ ወይ ተማጓቲ ዝበሃል ሰብኣይ ዓዲሞም ምስ ኣምጽእዎ፣ እቲ ንሱ ዝመሃዞ ምህዞ ማለት እዩ፣ ካብ ወገን ናዝሬታውያን እዩ ኢሉ። ኣርእስቲ ኣይነበረን። ካብ ዝኾነ ይኹን ገበን ፈጺሙ ድዩ ኣይፈጸመን እምበር ኣርእስቲ ኣይነበረን ማለት እዩ። ሕጂ እቶም ሰባት ዝጎድኡ፣ ሰባት ነቲ ህዝቢ ዘናዕቡ፣ ከመይ ገይሮም እዮም ነቲ ውዲት ዝምህዝዎ? ብጣዕሚ ከነስተውዕለሉ ዘለና ማለት እዩ። ገበን ፈጺሙ ዶ ኣይፈጸመን እዩ እቲ ርእስቲ። እሱ ግን እንታይ እዩ ዝብል ዘሎ? እዚ ሰብኣይ እዚ መራሒ ወገን ናዝሬታውያን ኮይኑ ኢሉ። ኣብ በዓሎሙ ንዘለዉ ኩላቶም ኣይሁድ ፌራን መናዓብን ኮይኑ ረኺብናዮ። ብጣዕሚ፣ ብጣዕሚ ዘሰክሕ ቃል እዩ ማለት። መግለጺ እውን ዘይብሉ። እንታይ ማለት እዩ ፌራ? ንኩሎም ኣይሁድ ፌራስ እንታይ ማለት እዩ? ስለዚ እቶም ክሲ ዝኽሱ ዘጸልሙ እንታይ ይዛረቡ ኣለዉ፣ እንታይ ይገብሩ ኣለዉ፣ ኣርእስትና ኣይኮነን። ኣርእስትና ግን ክንምልስ ከለና ህድእ ኢልና ብቓል እግዚኣብሔር ካብ ሕጊ ዘይወፀ፣ ሰባት ዘይትንክፍ፣ ካብ መሰረቱ ሃዋርያ ጳውሎስ ንጠርጥሎስ ሽሙ እውን ኣየልዓሎን፣ ዝምልከቶ ኣይኮነን፣ ምስኡ ጉዳይ የብሉን። እዚ ሰብኣይ እዚ ከምዚ ከምዚ እዩ፣ ከምዚ ክገብር እዩ መፅዩ፣ እዚ ዝብሎ ዘሎ ሓሲ እዩ፣ ኣነ ይወዓልክዎን ገለ ክብል ይኽእል እዩ ማለት እዩ። ብጣዕሚ ከነስተውዕሎ፣ ምኽንያቱ ሃዋርያ ቅዱስ ጳውሎስ ብዛዕባ ጥብቅነት ወንጌል እምበር ብዛዕባ ናይ ግሊ ህይወቱ ኣይኮነን ቆይሙ ዘሎ ማለት እዩ። ሕጂ ብዙሕ ግዜ እንታይ እዮም ዝገብርዎ? ነቲ ሰብ ምእንቲ ክረስን ዘይበልካዮ፣ ዘይሓሰብካዮ፣ ኣብቲ ሕጊ ምስ ቀረብካ ዘይሓሰብካዮ፣ ዘይትፈልጦ ነገር ከምዚ ኢሉ ከምዚ ገይሩ ይብሉኻ እሞ፣ ሽዑ ምስ ሓረቐ እቲ ሰብ ናብቲ ቅዲ ጉናይ ኣብ ክንዲ ዝገብር፣ ነቲ ዝመፀ ጸለመ ክጣበቕ ክብል ነቲ መሰረታዊ ዝኾነ ርእስቱ ካብቲ ሕጊ ከም ዘንደልህፅ ገብርዎ ማለት እዩ። ስለዚ እዚ ናይ ዘረባ ክኢላ ወይ ናይ ተማጓታ ኢሎም ዘምፅዎ መን እዩ ዝበሃል? ብቃል እግዚኣብሔር መን እዩ ዝበሃል? ጠርጥሎስ እዩ ዝበሃል ማለት እዩ። ሃዋርያ ቅዱስ ጳውሎስ ግን ነቲ ንዝበሎ ወገን ናዝሬታውያን ኮይኑ ኣብ በዓሎሙ ንዘለዉ ኩላቶም ኣይሁድ ፌራን መናዓብን ኮይኑ ረኺብናዮ ዝበሎ ግን ነጥቢ ብነጥቢ እቶም ኣብ እስያ ምሳይ ዝነበሩ ኣይሁድ እውን ሕጂ ብዝለዉ ክምስክሩ ይኽእሉ እዮም ኢሉ ህድእ ኢሉ ነቲ ጉዳይ ናብቲ ክሲ ወይ ናብቲ ከሳሲ ዘይኮነስ ናብቲ ዕላምኡ ብህድኣት ከም ዝመለሶ እዚ ኣነ ኣስተንቲነ፣ ቁፅሪ 5 ኣስተንቲነ ማለት እዩ። ይቕሬታ፣ እቲ ግዜ ናይ ጉባኤ እዩ፣ ናብ ጉባኤ ከሕልፎ። ምስ ስራሕን ምስቲ ኩሉ ናብራን ግዜ ክንስእነሉ ንኽእል ኢና። ኣቐድም ኣቢልና ኣንብብ ኣቢልና እንድሕር መፂና ከዓ ዝያዳ ነቲ ምግላፁ ንኽነስተንትኖ ግዜ ይህበና እዩ ማለት እዩ። ሕራይ፣ ሕቶ ክህልወና ኣይግድን። ሕቶ እንድሕር ዘይሓቲትኩም ግን ኣነ ክሓትት ከተፍቅዱለ ኢኹም ማለት እዩ። ድሕር ሕቶ ዘይብልና ኣነ ክሓትት እየ ማለት እዩ። ኣቦና። ኣቤት መኣዛ ቅዱሳን። ሕራይ፣ ኣሜን። ቃል ህይወት የስምዓልና። ኣሜን። ሕጂስ ከምዚ ክትገልጹልና ዝጸናሕኩም ቃል ኣምላኽሲ ኣብቲ ቅድም ግዜ እቲ ከሳስን ተኸሳስን ብሓንሳእ ይራኸብ እሞ እቲ ትዕግስቲ ዘለዎ ከምዚ ሕጂ ንብሎ ዘለና ብትዕግስቲ ማለት ክረትዖ። ኣብዚ ሕጂ ዘመንና ግን ብዙሕ ብብዝሒ ምፍንጫል ዝበዝሕ ዘመናት ኢና ዘለና ማለት እዩ። እንታይ ሓስብ ነይረሲ፣ እቲ ከሳስን ተኸሳስን ብሓንሳእ ኣብ ሓደ ጣውላ ኮፍ ኢልካ ተዘራሪብካስ፣ እቲ ሓደ ዝዕገስ፣ እቲ ሓደ ዘይዕገስ እንተ ደኣ ኮይኑ፣ ዘረብኡ ምስ ፈሰሰ ናይ ግድን እዩ መልሲ ክህቦ። እሞ ሕጂ ንዓና ጨኒቕና ዘሎ ግን፣ ክልቴኻ ኮፍ ኢልካ ኣብ ጣውላ ምርድዳእ፣ ካብ ዝተፈላለየ መልክዕ ዋላ እምነት ሃልይዎምሲ፣ ግን ኣብ ሓደ ኾንካ ንምርድዳእሲ ክንደይ ኣዝዩ ጠቓሚ ምኾነ ነይሩ ይብል ማለት እዩ። ሕጂ እቲ ዋዕላ ዘሎ ኣብ ዓለምና ብፌስታይም ኣብ ዩቱብ ይኹን እቲ ሓደ ነቲ ሓደ በቲ መስትያት ጥራሕ ኢኻ ትበኣስ ዘለኻ ማለት እዩ። ኮፍ እንድሕር ኢልካ ብሓንሳእ ክትረዳዳእ ወይ ኣብ መጋባእያ ወሲዶምኻ ተኸሳስን ከሳስን ኮንካ ግን እቲ ኣድማዒ ትኸውን ወይ ነቶም ከምኡ ሓሲቦም ንዓኻ ገበነኛ ኢሎም ዘምፅኡኻ እሳቶም እውን ብኡ መጠን ከዓ ዝድሕንሉ ሰዓት ከዓ ዝርከበሉ ሰዓታት ክርዳእ ፀኒሐ ማለት እዩ። ሕጂ ከምኡ ተዝኸውንሲ ክንደይ ፅቡቕ ምኾነ ነይሩ፣ ኣብ ሓደ መስመር ምመፃና ነይርና ይብል ኣነ ማለት እዩ። ግን ሕጂ እቲ ውግእ ኣብ ኢንተርኔት ብዘይኮነ ተኸሳስን ተኸሳስን ኣብ ሓደ ዘይቀርበሉ ሓደ ሓደ ሚድያታት ኢኻ ትርኢ፣ ሕቶን መልስን ክቀባበሉ ከለዉ እሱ እውን ወይ እቲ ሓደ ነዲሩ ይዛረብ ወይ እቲ ሓደ ከዓ ኢን ኢሉ ኣይሰምዖን። ምድምማፅሲ ማዕረ ክንደይ ጥዑም ምዃኑ ኣብ ከምዘም ክብል ፀኒሐ። እዚኣ እየ ተረዲኤ ኣነ ከዓ ማለት እዩ። ብጣዕሚ ፅቡቕ፣ ብጣዕሚ ፅቡቕ። እንታይ እዩ ቃል እግዚኣብሔር ክንሪኦ ከለና ሲ ብፍላይ መንፈሳዊ ጉባኤታት ብኣካል ይኹን ብኦንላይን ይኹን፣ እቲ መልእኽቲ እንታይ እዩ? ንሰባት ከተወንጅለሉ፣ ንሰባት ክትምጎሰሉ፣ ወይ ጠቕምኻ ክትምእርረሉ፣ ዝናኻ ክትረኣየሉ፣ እዚ እንተ ደኣ ኮይኑ ኩሉ ነገር ብላሽ እዩ ማለት። ምኽንያቱ ሃዋርያ ቅዱስ ጳውሎስ ንምንታይ ኢኻ ናብ ህዝብና ኣህዛብን ትጸውዓና ዘለኻ ምስ በሎ፣ ንቕድሜና ኣሎ ክንሪኦ ኢና፣ ኣብ 26 ግብረ ሃዋርያት ቁጽሪ 18፣ ንዓይ ብምእማን ድሕነት ክረኽቡ፣ ምስ ቅዱሳን ርስቲ ክማቐሉ፣ ካብ ጸልማት ናብ ብርሃን፣ ካብ ኢድ ሰይጣን ናብ ኢድ እግዚኣብሔር ንኽምለሱ፣ ኣዒንቲ ልቦናኦም ክትከፍተሎም እልእኸካ ኣለኹ እዩ። ስለዚ ኣገልግሎት ወንጌል ዋላ ኣብ ዘበነ ሃዋርያት ጀሚሩ እቶም ቃውማን ዝበሃሉ ነይሮም። እዞም ቃውማን እንታይ እዮም ዝገብሩ? እቶም ኣይሁድ ኮነ ናይ ግሪክ ፈላስፋታት ነቲ ሰባኺ ወይ ነቲ ረድኢ እዚ ትብሎ ዘለኻ እንታይ ማለት እዩ? ኣበይ ይርከብ? ኢሎም እንድሕር ሒዞሞ እቲ ቃል ወንጌል ስለ ዘይዕንቀፍ እዞም ኣፖሎጃይስ ዝበሃሉ ወይ ቃውማን ዝበሃሉ ብግእዝ እቲ ሰባኺ ስቕ ኢሉ ብስራት ወንጌል ጥራይ ይሰብኽ ማለት። ሕቶ እንተልይዎ ግን ነቲ ሕቶ ዝምልሱ ብድሕሪኡ ኣለዉ ማለት። ስለዚ ኩሉ ግዜ ኣገልግሎትና ነብሳት ንምድሓን፣ ነብስና ንምድሓን፣ ነብሳት ንምድሓን ብስራት ወንጌል ከምቲ ጎይታ ዝኣዘዞ ምብጻሕ እንደዘይኮይኑ እምበር ብመንፈሳዊ ኣገልግሎት ጌርካ ዝህረም ነገር፣ ብመንፈሳዊ ነገር ጌርካ ካልእ ጠቕምታት፣ ካልእ ትዝና፣ ናተይ ይበልጽ፣ ኣነ ይበልጽ፣ ኣነ የቕንዑ ዘለኹ፣ በዓል ክስቶ እዮም ጌጋ ዘለዉ፣ ካብ መሰረቱ እዚ መንፈሳዊ ኣገልግሎት እዚ ንኸምኡ ክውዕል ኣይግባእን እዩ ማለት። ብወገን ቤተ ክርስቲያንና እቲ ሓቀኛ ታሪኽ እዚ ናይ ኮቪድ ኩነታት ምስ መጸ እሞ ሎማዓንቲ እዚ ካውንቲ ማለት ዝምሕዳር ናይዚ ከባቢ ዝኾነ ኣብያተ ጸሎት ይኹን ኣብያተ ንግዲ ይኹን ናይ ቤተ መንግስቲ ቤት ጽሕፈት ይኹን ዝኾነ በጀካ ውሱናት ዘይተርፋ ዝኾነ ኣገልግሎት ከይግበር ዓጽዩ ኣሎ ምስ ተባህለ፣ ንጽባሒቱ ከምኡ ምስ ተባህለ ቤተክርስትያን እንተኸፊትካ ከዓ ገበን ስለ ዝኾነ እንታይ ደኣ ይገበር ተባሂሉ። እምበኣር ናይቲ ኩሉ ተዓጽዩ ዘሎ ህዝብና እንተወሓደ ምህልላ ክሰምዕ ኣለዎ ተባሂሉ እቲ ናይ ኣገልግሎት ኦንላይን ዝጀመረ በዚ ጀሚሩ ማለት። ስለዚ እቲ ብኦንላይን ዝመጽእ ኣገልግሎት ንሱ እግዚኣብሔር መስገን ዘበና ዝሃበና ዓብዪ በረኸት እዩ፣ ከነመስግኖ ይግባአና። ምክንያቱ ኣብ ስርሑ ኮይኑ ሰብ ይከታተል፣ ኣብ ገዝኡ ኮይኑ ሰብ ይከታተል፣ ኣብ ርሑቕ ኮይኑ ሰብ ይከታተል። ናይ ግዜ ዘለዎ፣ ናይ ትራንስፖርት ጸገም ዘለዎ ብዝተፈላለየ ምኽንያት። ነዚ ኣገልግሎት እዚ ግን ከምቲ ኣቐዲመ ዝበልኮ ሰባት ንኽትወቕዓሉ፣ ሰባት ንኽተጸልመሉ፣ ወይ ንስኻ ምርኡይ ምዃንካ፣ ናትካ እምነት ቅኑዕ፣ ናይ ካልኦት ግን ጌጋ ምዃኑ ነዚ ክትገልጸሉ፣ ወይ ንኻልእ ጥቕምኻ፣ ንኻልእ ሸረኻ ከተውዕሎ ብፍጹም፣ ብፍጹም ብስራት ወንጌል ንወንጌል ጥራይ ክኸውን። ምኽንያቱ ጎይታ ኢየሱስ ክርስቶስ ክርዳድ ኣብ ስርናይ በቂሉ ረኺብናዮ፣ ክንምሕዎ ዶ ምስ በልዎ እንታይ ኢልዎም? ክርዳድ ክሳብ ቀውዒ ምስቲ ስርናይ ብሓንሳብ ይጽናሕ። ክርዳድ ክትምሕዉ ኣይለኣኽኩኹምን። ስለዚ እግዚኣብሔር መስገን ኣጠቓቕማና እዩ እምበር፣ ከምዚ ዝመሰለ፣ ኣብ ኩሉ ኩርናዓት ኦንላይን ምህላው ጽቡቕ ነገር እዩ። ግን ከምቲ ኣምላኽ ዝፈቐዶ ንድሕነት ነብሳትን ንድሕነት ነብስናን ብስራት ወንጌል ናብ ኩሉ ዓለም፣ ናብ ዝኣምን ይኹን ናብ ዘይኣምን፣ ናብ ንጹህ ይኹን ናብ ርኹስ፣ ብስራት ወንጌል ንኩሉ ዓለም። ምኽንያቱ ጎይታ ኢየሱስ ክርስቶስ ንኩሉ ዓለም፣ ንኩሉ ፍጥረት ወንጌል ስበኹ ኢሉ ሂብዎም ማለት እዩ። ስለዚ እቲ ኦንላይን ምህላው ጽቡቕ እዩ። ናህና ኣጠቓቕማናን ናህና ርድኢትን ግን ኣብ ምንታይ ነውዕሎ? ብሽም መጽሓፍ ቅዱስ፣ ብሽም ኣገልግሎት ቤተ ክርስቲያን፣ ሕራይ ካልኦት ንንግዶም ክገብርዎ ክእል እዮም። ካልእ ዝተፈላለየ ዕላማታት ዘለዎም ሰባት ከከም ጥቕሞም ንቢዝነስ ድዩ ንኻልእ ክጥቀምሉ ክእል እዮም። ከም ኣገልገልቲ ኣምላኽ፣ ከም ናይ መጽሓፍ ቅዱስ ሰባት፣ ከም ተስፋ ወረስቲ መንግስተ ሰማያት ግን ነዚ ዝረኸብናዮ ጸጋ ብስራት ወንጌል ንዝኾነ ብትኽክል ከምቲ ጎይታ ዝበሎ ንምብጻሕ እዩ። እሞ፣ ከምኡ ክንጥቀመሉ እግዚኣብሔር ይደግፈና። ብጣዕሚ ኣገዳሲ ሕቶ እዩ። መኣዛ ቅዱሳን ሓብትና ሕቶ ኣይኮነን፣ ርእይቶ እዩ። ብጣዕሚ ግን ኣገዳሲ እዩ። ቃለ ህይወት የስምዓል። ኣሜን። ኣሜን። ቃለ ህይወት የስምዓል። ኣሜን። ሕራይ ካልኦት? ካብዚ ናይ ሎሚ እንታይ ተማሂርና? እዚኣ ተማሂረ፣ እዚኣ ዘይፈልጣ፣ እዚኣ ተፈሊጠ፣ እዚኣ ከምዚኣ ተረዲኣትኒ። እወ፣ ዝማሬ መላእኽቲ የስምዓልና። ጥዑም መዝሙር ናይ ወድና ኸኣ። ሕራይ እንታይ ተማሂርና ካብዚ ናይ ሎሚ? ኣነሲ ኣቦና ቁሩብ በዚ ናትና በዚ ሕጂ ዘለናዮ ህይወት በዚ ግዜና እቲ በቲ ናይ ቀደም ብግዜ እዞም ሃዋርያታት በዓል ሃዋርያ ጳውሎስ ግዜ ዘሕለፍዎ ብሕሶት ክኽሰሱ ብጉቦ ኩሉ ዝነበረ፣ ሕጂ ከዓ ከምኣ ብሕሶት ክንደይ ቅዱሳት ተኸሲሶም፣ ክንደይ ብዘይገበርዎ ገበን ኣብ እስር ቤት ዝኣትዉ ዘለዉ። እሞ ከዓ ጉቦ ብገንዘብ፣ ኩሉ ብገንዘብ። ሕጂስ ካብ ጳውሎስ ሲ ገንዘብ ንክህቦ፣ ጉቦ ንክህብ ይደልይዎ ነይሩ። ሕጅስ እዚ ኩሉስ ብኣና ግዜ እውን ዝገደደ ኮይኑ፣ እዚ ግዜ ሕጂ ክንሪኦ ከለናስ ብሓቂ እግዚኣብሔር ባዕሉ ይሓግዘና። ብሓቂ እቲ ግዜስ እቲ ዝነበረ ናይ ቀደም ስቲል ሕጂ እውን ኣሎ ማለት እዩ። ኣብ ህይወትና፣ ብዚ ግዜና፣ ኣብ ዕድመናስ ንሪኦ ኣለና። ብዘይ እቶም ናይ ኣምላኽ ሰባት፣ እቲኦም ሓቀኛታት ብሓቂ ብዘይኮነ ክፍረዱ፣ ብዘይገበርዎ ገበናት፣ ብዘይኮነ ክእሰሩን ክፍትሑን ብጣዕሚ ዘሕዝን እዩ። እቲ ግዜስ፣ እቲ ቀንድስ፣ እቲ ናይ ኣምላኽ ሕጂ ንሳቶም ሲ፣ እዚኦም ይሁድ ሲ፣ እቶም ኣይሁድ ሲ እግዚኣብሔር ንኣምን ኢና ይብሉ። እግዚኣብሔር ከዓ ናይ ሕሶት ኣምላኽ ኣይኮነን። ዋላ ብሉይ ኪዳን እንተኾነ እውን ብሕሶት ሲ፣ ናይ ሕሶት ኣምላኽ ኣይኮነን። ብዘይኮነ ንክፈርድዎም ነቶም ሃዋርያታት ነቶም ቅዱሳን ሲ ሓቂ ክንሪኦ ከለናስ ብጣዕሚ ክረኣዮ ከለኹ ሲ እቲ ክንበብ ከሎ ሕጅስ ብሓቂ እቲ ናይ ቀደም ዝነበረስ ሕጂ እውን ኣሎ ማለት እዩ። እዚኣ ክብል ደልየ። ብትኽክል ቃለ ህይወት የስምዓልና ሙሉ ሓብትና። ስለዚ እቲ ኣብኡ ዝነበረ ሕጂ እንተልዩ እንታይ ክንገብር እዩ ዝግብኣና ወይ እንታይ ክንከውን እዩ ዝግብኣና? እሳታ ነጥቢ እሰያ ማለት እዩ። ኣብዚ ከምዚ ዝመሰለ እዋን እንታይ ከምዚ ዝበልክዮ ጥራይ ሰብ ክእሰር ዘይኮነ ኣብ ውሽጢ ደቃይቕ ኣሽሓት ህፃናት፣ ኣዴታት፣ ሽማግለታት ኣብ ዝረግፍሉ እዋን ኢና ዘለና። ግን እንታይ ክንከውን እዩ ዝግብኣና? ብቃል እግዚኣብሔር መሰረት ማለት እዩ። ሕጂ እዚኣ ብቃል እግዚኣብሔር መሰረት ነዚኣ ኢና ክንምልስ ዘለና ማለት እዩ። እዚ ኩሉ ዝሓልፍ ካብ ኮነስ እንታይ ክትኮኑ እዩ ዝግብኣኩም ኢሉ መፅሓፍ ቅዱስ፣ ሃዋርያ ቅዱስ ጳውሎስ ኣብ ፊልጲ ምዕራፍ 2 ቁፅሪ 14 ክሳብ 16፣ ኣብዚ ቄናንን ዓማፅን ወለዶ ኢሉ ቀሚጥዎ ኣሎ ማለት እዩ። ኣበየናይ? ኣብዚ ቄናንን ጠዋይን ወለዶ እዚ። መን የንብበለይ? ፊልጵስዩስ ምዕራፍ 2፣ ምዕራፍ 2 14ን 16ን። መን ኣሎ ዘንብበላይ? ዘውፀ? ኣነ ኣውፅኤ ኣለኹ። ሕራይ መኣዛ ቅዱሳን ኣንብብያ። ፊልጵስ ክንደይ እያ? ምዕራፍ 2 ቁፅሪ 14ን ክሳብ 16 ብሓንሳብ ኣለዋ። 10። ንኸንቱ ከም ዘየጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቀናን ጠዋይን ወለዶ እዚ መንቅብ ዘይብሎም ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም፣ ከም ብርሃናት ኣብ ዓለም እተብርህ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ምውልዋልን ግበርዎ። ቃለ ህይወት የስምዓልና። ዘበን ኣገልግሎትኪ ይባርኽ መኣዛ ቅዱሳን ሓብትና። እዚ መልእኽቲ እዚ ሃዋርያ ጳውሎስ ኣብ እስር ቤት ኮይኑ እዩ ዝጽሕፎ ዘሎ ማለት እዩ። ኣብ እስር ቤት ክጽሕፎ ከሎ ግን ኣነ ንጹህ ከለኹ ጌጋ ዘይብለይ ሰባት ጸላእቲ ከምዚ ገይሮም ከሲሶም የእሲሮምኒ፣ ኣብ ቤት ማእሰርቲ ኣለኹ፣ ከምዚ ኣለኹ ኣይኮነን ዝብል ዘሎ ማለት። እንታይ እዩ ዝብል ዘሎ? ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ እዩ። ኣብ እስር ቤት እዩ ዘሎ። ምኽንያቱ፣ ብማእሰርተይሲ ንብዙሓት ጠቒሙ ኢሉ ማለት። ብማእሰርተይሲ ብዙሓት ረኺቦም። እቶም ዋዕላ ዘብዐኛታት እውን ከይተረፈስ ማእሰርተይ ብጎይታ ምዃኖም ፈሊጦም እዩ ዝብል። ስለዚ እቲ ዘለዎ መገዲ፣ እታ መልእኽቲ እንታይ ኣብታ መወዳእታ፣ ንቓል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ። ሎሚ ድዩ ጽባሕ፣ ድሕር ጽባሕ፣ ኣበየናይ ሰዓት ነፍሲ ወከፍና ኣብ ቅድሚ ኣምላኽ ጠጠው ምስ በልኩ፣ ኣበይ ነይርካ፣ እንታይ ጌርካ ምስ ተባሃልኩ፣ በቲ ዝምልሶ መልሲ ናይ ኣቦይ ብሩኽ፣ ናይ ኣቦይ ብርኽቲ፣ ናብ ናይ ዘለኣለም ህይወት ውረሱ ዝብል ብስራት ንኽንሰምዕ ክርስትናና እዚኣ ጥራይ እያ፣ እታ ናይ መወዳእታ ማለት። ስለዚ ኣብዚ እንድሕር ክበቕዑ ኮይኖም፣ በታ መዓልቲ ክርስቶስ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ትምክሕተይ ምእንቲ ክትኮኑ ኢሉ፣ ኣብ ማእከል ዝቐናንን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም፣ ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ምውልውልን ግበርዎ። ሕጂ እግዚኣብሔር መስገን፣ ዓቢ ነገር ይኽእል ዒልኪ ሙሉ ሓብትና። እንታይ ይግበር ኣሎ፣ እንታይ ይስራሕ ኣሎ፣ በዓል መን እንታይ ይገብሩ ኣለዉ፣ ኣብ መን እንታይ ይፍጸም ኣሎ፣ እዚ ስምዑ ኣይትሰንብዱ እዩ። ኣብ ከምኡ ዝመሰለ እዋን ግን ነፍሲ ወከፍና ካባይ ጀሚርካ እንታይ ኢሉ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮን። ምኽንያቱ ክንረአ ኢና ማለት እዩ። እቶም ጽቡቕ ዝገበሩ ኣብ ቅድሚ እቶም ጽቡቕ ዝገበሩሎም እዮም ኣኽሊሎም ክቕበሉ። ምኽንያቱ ጠምየ ብሊዕኹምኒ፣ ጸሚኤ ኣስቲኹምኒ። እቶም ክፉእ ዝገበሩ ኸዓ ኣብ ቅድሚ እቶም ክፉእ ዝገበርዎም እዮም ፍድኦም ክቕበሉ። እግዚኣብሔር ዘስተውዕል ኣእምሮ ይሃበና። ነቶም ጽቡቕ ዝገበሩ ኣብ ቅድሚ እቶም ጽቡቕ ዝገበሩሎም እዮም ኣኽሊል ዓወት ክደፍኡ። እቶም ክፉእ ዝገበሩ ኸዓ ኣብ ቅድሚ እቶም ክፉእ ዝገበርዎም ፈዳይ ሕነ ስለ ዝኾነ ኣምላኽ መሓርን ጻድቕን እዩ፣ ንገበነኛ ግን ከም ጻድቕ ኣይርእዮን እዩ ማለት። እንተርኢና ኣልኣዛር ኣብ ኣፍ ገዝኡ መዓልቲ መዓልቲ እንጌራ እንዳጓሓፈ ነቲ ኣልኣዛር ዝበሃል ኣብ ኣፍ ጎይጉኡ ዝነበረ ኩባያ ማይ ብዘይመሃቡ ኣልኣዛር ብጽምእን ብጥሜትን ስለ ዝሞተ ኣልኣዛር ይርእይዎ እዩ ማለት። ወ ኣቦይ ኣልኣዛር፣ ወ ኣቦይ ኣብርሃም ነልኣዛር ኣብዚ ሓዊ ነድድ ኣለኹ እሞ በጃኻ ንኣልኣዛር ስደደለይ ማይ እንዳንጠበ ልሳነይ ከተርክሰኒ እዩ ዝብል ኣብ ወንጌል ሉቃስ ምዕራፍ 16። ስለዚ ኣብዚ ቄናንን ጠዋይን ወለዶ እዚ ኢሉ ቀዳማይ መንቅብ ዘይብሎም ግሩሃት ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃናት ኣብ ዓለም ምእንቲ ክትኮኑ ንኹሉ ብዘይ ምጉርምሮምን ብዘይ ምልውልውልን ግበርዎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣብዚ ዓማፅን ሓጥእን ዝኾነ ወለዶ እዚ መጀመርያ ካብቲ ሓጢኣትን ካብቲ ዘሎ ክፍኣትን ከመይ ጌርና ናፃ ንኸውን? ካልኣይ ከምቲ ቅዱሳን ኣቦታትና ሃዋርያት ቅዱሳን ነቢያት ከምዚ ሕጂ ሃዋርያ ቅዱስ ጳውሎስ ገበነኛ ኮይኑ ንፍርዲ ምስ ቀረበ ኣብ ቅድሚ በዓልቲ ቤቱ ብዛዕባ ጽድቂ፣ ብዛዕባ ንጽህና፣ ብዛዕባ ዝመጽእ ዘሎ ፍርድን እዩ ነጊርዎ ነቲ ሓለቓ ሽሕ ንፊሊክስ። ስለዚ እቲ ናይ ሃዋርያት ጥበብ፣ ናይ ሃዋርያት ስራሕ፣ ናይ ሃዋርያት ተስፋ፣ ናይ ሃዋርያት ትብዓት ንሱ እንተ ደኣ ሒዝና እቲ ኣፍ ደገ እግዚኣብሔር ዘበና እንዳኸፍአ እምበር ብቓል እግዚኣብሔር መሰረት እዚ ኩሉ ትርእይዎ ዘለኹም ቅልውላው ኢልዎ ዘሎ ማለት እዩ። ጋና እቲ ከቢድ ሕርሲ ብድሕሪ ሕጂ ይመጽእ ከም ዘሎ እዩ። ስለዚ ኸዓ እዩ ዝቐይናንን ሓጥእን ወለዶ ብዘይ ሕፍትን ግሩሃትን ብዘይ ነውርን ኮንኩም ምእንቲ ክትረከቡስ ንኹሉ ብዘይ ምጉምራምን ብዘይ ውልውልን ግበርዎ እዩ። ኣሰኣሰር እምነቶም ክንስዕብ፣ ኣሰኣሰር ትብዓቶም ክንስዕብ እግዚኣብሔር ይደግፈና። ሕራይ ካልእ ካብዚ ናይ ሎሚ ምናልባት ድሕሪ ኢልኩም ዝኣተኹም ግብረ ሃዋርያት ምዕራፍ 24 ኢና ዘለና። ሃዋርያ ጳውሎስ ብኸመይ ዝመሰለ ክሲ ከም ዝተኸሰሰ ካብ ሉስያ ሓለቓ ሽሕ ናብ ሓለቓ ሽሕ ፊሊክስ ከም ዝቐረበ ብሕቶ ምስ ቀረበ ፊሊክስ ግን ኣብ ክንዲ ፍትሒ ዘውፅእ ካብ ጳውሎስ ግቦ ክቕበል ዝጽበ ከም ዝነበረ በዚ ምኽንያት ከዓ ንጳውሎስ 2 ዓመት ሙሉእ ኣጽንሑለይ ኢሉ ብዘይ ፍርዲ ኣብ ቤት ማእሰርቲ ከም ዘእተዎ ገና ኣብ ቤት ማእሰርቲ ከሎ ከዓ ሽሞቱ ተቐንጢጡ ካልእ ሰብ ንስልጣኑ ከም ዝተክኦ ፊሊክስ ግን ታሪኽ ኣባላሽዩ ከም ዝሓለፈ እዩ ናይ ሎሚ ወንጌልና። ጶርቅዮስ ፌስጦስ ዝበሃል እዩ ኣብ ስልጣኑ መጺኡ ገና ኣብ እስር ቤት እዩ ዘሎ ሃዋርያ ቅዱስ ጳውሎስ ማለት እዩ። ሕራይ ድሕሪ ሕቶ ዘየድልዩ ካብ ጉባኤ ፊሊክስ ካብ ጳውሎስ ገንዘብ ምድላዩ ሲ እንታይ ነውሩ ዘግብሮ? ብቓል እግዚኣብሔር መሰረት ሲ እንታይ ከም ነውሪ ከም ዝገበረ ገንዘብ ሃበኒ ይበሎን፣ ግን ገንዘብ ክረክብ ተስፋ ይገብር ነይሩ ይብል ኣሎ። ገንዘብ ክትረክብ ተስፋ ምግባር ሓጢኣት ድዩ? ብቓል እግዚኣብሔር መሰረት ሲ ኣበያ እታ ጌጋ ናይቲ ሓለቓ ሽሕ ናይ ፊሊክስ ኣብ ቁፅሪ 26 ማለት እዩ። ብዘይ ኣገባብ ኣነ ክምልስ ዶ? እወ፣ እወ፣ ሙሉ ሓብተይ፣ እወ። ብዘይ ኣገባብ ንምንታይ ገንዘብ ሲ ስለ ዝተኣሰረ እሞ ንኽፍታሕ ድዩ ወላ ንኽሕግዞ ድዩ ከምኡ ዝብል ኣሎ? ብሓቂ ዘይሕግዞ ዋይ ገንዘብ ዝደሊ ጉቦ ደልዩ እዩ። ጉቦ ከዓ ሓጢኣት እዩ። ብጣዕሚ ጽቡቕ። እወ። ግቦ ስለ ዝደለየ ግቦ ከዓ ሓጢኣት እዩ። ብጣዕሚ ጽቡቕ። እስኪ ካልኦት? ካልኦት? ኣብዚኣ ንእሽተይሲ፣ ኣብዚኣ ናይ ጉቦሲ ብሓቅነት ዘይስራሕ ነገር ኩሉ ግዜ ብገንዘብ ኢኻ ትደልዮ። ሕጂ ጉቦ ኢላቶ ከመይ ገይረ እቲ ነገር ተኣሲሩ ከሎ ሓቀኛ ምዃኑ ውሽጡ ይረትዖ ኣሎ። ስለዚ ንውሽጥኻ ንዝረትዓካ ግን እቲ ገንዘብ፣ ገንዘብ ሱር ኩሉ ሓጢኣት ስለ ዝኾነ ክርስቶስ እውን ብገንዘብ ብ30 ቅርሺ እዩ ሕጂ ኣብዛ ጥቕሲ እዚኣ ነየነይቲ ሕጊ እዩ ፍሪሱ ፍሊክስ ተሓለቓሽ? ኣየነይቲ እዩ? ነየነይቲ ሕጊ እዩ ፍሪሱ ዘሎ? ሓቂ ዘይምፍራድ። ብጣዕሚ ጽቡቕ። ምኽንያቱ እንድሕር ብዙሕ ግዜ ለሊኡ የምጽኦ ነበረ ይብል ማለት እዩ። ገበነኛ ከይብሎ ገበን ኣይረኸበሉን። ናጻ ይውጻእ እንተ ደኣ ኢልዎ ከዓኒ እቲ ዝደልዮ ዘሎ ገንዘብ ግቡእ ኣይረክብን እዩ ማለት እዩ። ሕጂ መዓልቲ መዓልቲ ዝጽውዖ ዘሎ እንታይ እዩ? እንካ በል ገንዘብ ክብሎ እሞ ገንዘብ ምስ ተቐበለ ናጻ ክብሎ እዩ ዝደሊ ዘሎ ማለት እዩ። ሕጂ ፍርዲ ኣጉዲሉ ማለት እዩ። ፍርዲ ፍትሒ ኣጉዲሉ። ነቲ ኣምላኽ ከዓ ኣምላኽ ፍትሒ እዩ ማለት እዩ። እቲ ፍትሒ ምጉዳሉ እዩ ናብ ካልኣይ ገበን፣ ናብቲ መማለዲ ዘይቅበል ዝበሎ ገንዘብ ዓመፃ ክረክብ ምድላይ ካልእ፣ እሱ ከዓ ካልእ ሓጢኣት እዩ። እታ ቀዳመይቲ ግን ፍትሒ ኣጉዲሉ ድኻ በዲሉ ኣብ ሕጊ ቀሪቡ ናፃ ኮይኑ ንዝረኸበ ሰብ ናፃ ኢሉ ክውስን ዝግብኦ ማለት እዩ። ሕጂ እቲ ገበናት ይፈላለዩ። ጲላጦስ ንኣብነት ፈሪሑ እዩ እምበር ጲላጦስ ገንዘብ ደልዩ ኣይኮነን። እዚ ግን ዘፍርሕ ነገር የብሉን። ሮማዊ እዩ፣ ናፃ ክብሎ ይኽእል ነይሩ እዩ ማለት እዩ። ግን እንታይ ለሊኡ ክብፀፅባሕ ብዙሕ ግዜ ናብኡ ይፅውዖ ነበረ እዩ። ሃዋርያ ጳውሎስ ከዓ ብዛዕባ ጽድቂ፣ ብዛዕባ ንጽህና፣ ብዛዕባ ናይቲ ዝመጽእ ፍርዲ መልእኽቲ ኣምላኽ የብጽሓሉ ነይሩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልእ? ኣብዚ ሓደ ዓቢ ነገር ኣሎ ማለት እዩ። ክነስተውዕለሉ ቁጽሪ 24፣ ድሩሲላ በዓልቲ ቤቱ ናይቲ ሓለቓ ሽሕ ናይ ፊሊክስ ጎይታ ብዛዕባ ጽድቅን ንጽህናን ክነግሮ ከሎ ኣብ ቅድሚኡ ትሰምዕ ነይራ እያ ማለት እዩ። እዚ ዝብለና ዘሎ ሓቂ ድዩ ሓሶት ኢላ መርሚራ ኣሚና ንሰብኣያ ክትድግፎ ዝግባኣ ዝኾነ ኣስተዋጽኦ ኣብዛ ኣይገበረትን ማለት እዩ። ግን ኣብ ቅድሚኣ እዩ። ኣብ ቅድሚኣ ምንጋሩ ሃዋርያ ቅዱስ ጳውሎስ ዓቢ ትብዓት እዩ፣ ዓቢ ስራሕ እዩ። ብመንጽር ሰይቲ ጲላጦስ ክትሪኣ ከላ ግን ምስቲ ኣይሁዳዊት ምዃና፣ ዋላ ሰብኣያ ሮማዊ ይኹን ኣይሁዳዊት ምዃና፣ ናይ ብሉይ ኪዳን ፍርሓት ኣምላኽ ኩሉ ነገር ስለ ትፈልጥ፣ ብዛዕባ እቲ ትሰምዖ ቃል ሰሚዓ ገለ ስጉምቲ ዘይምሳዳ፣ ድሩሲላ ኸኣ ዝግብኣ ኣይገበረትን። ፍትሒ ከውፅእ፣ ድኻ ከይብድል፣ ፍትሒ ከየጉድል፣ ልዕሊ ኩሉ ኸኣ ብዛዕባ እቲ ዘለዎ ንጽድቅን ንጽህናን ሓሲቡ ብዛዕባ እቲ ዝመጽእ ፍርዲ ነብሱ ኸድሕን ንኽግብኦ ድሩሲላ በዓልቲ ቤቱ እቲ ኣይሁዳዊት ንፊሊክስ በዓል ቤታ ነቲ ሓለቓ ሽሕ ኣይደገፈቶን። ዝኾነ ምስክር ኣብዛ ኣይተዋህበን። ምኽንያቱ ቃል እግዚኣብሔር ክብል ከሎ ኣብ ቅድሚ በዓልቲ ቤቱ ክብል ከሎ እንታይ ማለት እዩ? ሓደ ሰብ ኣብ ባህልና ኣብ ቅድሚ በዓል ቤታ ከምዚ ከምዚ ትብድለኒ ኣላ፣ ኣብ ቅድሚ በዓልቲ ቤቱ በዓል ቤትኪ ከምዚ ከምዚ ገብር ኣሎ፣ ይብድለና ኣሎ። እንድሕር መጺኡስ እንታይ እዩ ዝበሃል ኣብ ዓድና? ተገፍዑለይ። ካብ ንምስጢር ናብ ካልኦት ሰባት ካብ ዝወፅእ ንበዓል ቤቱ እንተ ደኣ ነጊርካያ፣ እዚ ዝግበር ዘሎ ንደቅና ጥዑም ኣይኮነን፣ ንሓዳርና ጥዑም ኣይኮነን፣ ንህይወትና ጥዑም ኣይኮነን ኢላ ከተረድኦ ምእንቲ እቲ ምስጢር ናብ ካልኦት ከይወፅእ ናይ ለባማት ሽምግልና እዩ። ተገፍዑላ፣ ንበዓልቲ ቤቱ ንገርዋ፣ ንደቂ ንገርዎም፣ ንሕዋቱ ንገርዎም፣ ንበዓል ቤታ ንገርዎ ዝብል ሕጂ እቲ ኣብ ቅድሚኣ ምንባሩ ታራ ነገር ከም ዘይነበረ ከዓ ከነስተውዕለሉ ይግባአና ማለት እዩ። ካልእ ኣብ ናይ ፊሊክስ ከይወፃና ዝኾነ ሕቶ እንተሊኩም ናባኹም ዕድል ክቦ። ኣብ ቃል እግዚኣብሔር እንታይ እያ ዝብል? እታ መዓልቲ ምድሓን ሕጂ እያ ይብል ማለት እዩ። ኣብ ዝመቸኣኒ መዓልቲ ክፅዋዓካ እየ ምስ በሎ፣ ነታ መዓልቲ ምድሓን ስለ ዘይተጠቕመላ ብድሕሪኡ ፊሊክስ ንፊልጶስ ፀዊዑ፣ ንጳውሎስ ፀዊዑ፣ እዝን እዝን ሓቲትዎ፣ እዝን እዝን ተጠቒሙሉ ኣይተባህለን ማለት። ኣብቲ ኣምላኽ ዝፈቐደልና ግዜ፣ ኣብቲ ኣምላኽ ዝመደበልና ግዜ፣ ነቲ ኣምላኽ ዝመደበልና ምሕረት ክንጥቀመሉ እንተዘይክኢልና፣ ጽባሕ ካሊኣ ማለት እዩ። ስለዚ ቃል እግዚኣብሔር እንታይ እዩ ዝብል? እታ መዓልቲ ምድሓን ሎሚ እያ። ጎይታ ኣብ ገዝኡ ንፊሊክስ፣ ኣብ ገዝኡ ብቅድሚ በዓልቲ ቤቱ ነቲ ምርኡይ ዝኾነ ሃዋርያ ጳውሎስ ልኢኹ ብስራት ወንጌል ኣብ ገዝኡ ኣብፂሕሉ። ኣይኮነን ሓሶት እዩ ከይብል ይፈልጥ ነይሩ። ኣብ ክንዲ ዝቕበሎ ግን ኣብ ዝጥዕመኒ መዓልቲ ክፅዋዓካ ኢሉ ነቲ ግብሪ ምድሓን፣ ዓቢ ግብሪ ምድሓን ኣጥፊእዎ ማለት እዩ። ሕራይ ካልእ ፍትሒ ንኸየውፅኣሉ ንሃዋርያ ጳውሎስ፣ ፊሊክስ ተሓለቓ ሽሕ እንታይ ምኽንያት እዩ ተጠቒሙ? ን2 ዓመት ኣብ ቤት ማእሰርቲ ንኽድርብዮስ ዝተጠቕመሉ ምኽንያት እንታይ ነይሩ እዚ ምዕራፍ እዚ? ብዛዕባ ምንፍቕና ከም ዘካይድ። እወ። ንኸይፈትሖ ሲ፣ ምኽንያቱ ኩሉ ነገር ምስ ነገሮ ሓሶት እዩ ዝብል ኣይረኸበሉን። ምኽንያቱ ብዛዕባ እታ መገዲ ጸቢቑ ይፈልጥ እዩ። ንኸይፈትሖ ግን፣ ናጻ ንኸይብሎ ግን ሓደ ምኽንያት ኣቕሪቡ ነይሩ። እንታይ ነይሩ እቲ ምኽንያት? ኣጸቢቐ ክምርምሮ እየ። እወ። እግዚኣብሔር ይመስገን። ሕራይ ቃለ ህይወት የስምዓልና ዕልልታ። ኣሜን። እንታይ ኣብዚ ተጠቒሙ ዘሎ? እቲ ዓለቓ ሽሕ ምስ ወረደ ኢሉ። እቲ ዓለቓ ሽሕ ምስ ወረደ፣ ሽዑ ንነገርኩም ኣጸቢቐ ክምርምሮ እየ። መርሚርዎ፣ ዋላ ሓንቲ ገበን ኣይረኸበን። እቲ ሓለቓ ሽሕ ከዓ ብምግባይ ናብኡ ሕሊፍዎ፣ ኣብዚ ዘምጽእ ዋላ ሓደ ምኽንያት የብሉን ማለት። ሕጂ እቲ ዘመኽንዮ ዘሎ ምኽንያት ዘይቅቡል ዝኾነ ምኽንያት። ብኡ እዩ ከዓኒ ኣብ ቅድሜኻ ብርክኻ ክረትዕሉ ከም ዘይክእሉ ዝብሎ ዘሎ ማለት። ብዛዕባ እቲ ኣብ ኩሉ ዓለም ንዘለዉ ኣይሁድ ፌራን መናዓብን ኮይኑ ዝበሎም፣ ሰብ እስያ፣ ኣይሁድ ኣብ እስያ ዝነብሩ ንዓይ ዝፈልጡ ብዘለዉ ክትሓቶም ትኽእል ኢኻ። ኣብ ቤተ መቕደስ ኣንጽሄ ምስ ሓደ ሰብ ከይተዛረብኩ፣ ዕግርግር ከይገበርኩ፣ ዝግባኣኒ ገይረ ከም ዝወጻኹ እስኻ ትፈልጥ ኢኻ። ስለዚ እንታይ እዩ ዝብል ኣብ ቁጽሪ 22? ፊሊክስ እዚ ምስ ሰምዐ፣ ናይዛ መገዲ እዚኣ ኣጸቢቑ ስለ ዝፈለጠ ኢሉ፣ ልስያ እቲ ሓለቓ ሽሕ ምስ ወረደ፣ ሽዑ ነገርኩም ኣጸቢቐ ክምርምሮ እየ ኢሉ፣ ነቲ ነገሮም ይጽናሕ ሓደጎ እዩ። ኣጽንሑለይ፣ ኣብኡ ይቀመጥ ማለት እዩ። እግዚኣብሔር ዘስተውዕል ኣእምሮ ይሃበና። ሕራይ ካልእ? እዚ ናይ መወዳእታ መልእኽትና፣ እዚ ወንጌል እዚ፣ እዚ ቃል እዚ ሎሚ ንዓይ እንታይ? ኣካል ናይቲ ሕብረተሰብ ስለ ዝኾንና፣ ኣብቲ ሕብረተሰብ ስለ ዘለና፣ ኣብቲ መንፈሳዊ ህይወት ከዓ ስለ ዘለና፣ እዚ ቃል እዚ ሎማዓንቲ ንዓይ ከመይ? ምስ ህይወተይ ከመይ ይሰማማዕ? ኢልና ምስ ህይወትና እናናጻጸርና ክንርእዮ። ከምኡ ዓይነት ብድዐ ከይንፍጽም፣ ከምኡ ዓይነት ነውሪ ከይንፍጽም ቀዳማይ። ካልኣይ ግዜ ከምኡ ዓይነት ነውሪ ክፍጸመና ከሎ፣ ከምቲ ሃዋርያ ጳውሎስ ብትብዓትን ብምስትውዓልን ዝምልሶ ዝነበረ፣ ከመይ ጌርና ንምልስ? ካልኦት ሰባት ክግፍዑ ክብድሉ ከለዉ ከመይ ጌርና ኢና ኣብ ክንዲ ዓባሳት ንዛረብ? ንኣብነት ኣብ ዝሓለፍናዮ ግዜ ከም ዝረኣናዮ፣ ገማልኤል ንኣይሁድ ክገርፍዎም፣ ንኣይሁድ ክቐትልዎም ክብሉ ከለዉ ሓደ ቃል ይምጽእሎም። ኣቱም ሰባት፣ ታሪኽ ኣምጽኡ፣ ቅድሚ ሕጂ ቴዎዳስ ዝበሃል፣ ይሁዳ ዝበሃል መጺኦም፣ ንሳቶም ጠፊኦም፣ ዝሰዓብዎም ከዓ ጠፊኦም። ሕጂ ከዓ እዚ ምኽሪ እዝን ስራሕ እዝን ናይ ሰብ ተኾይኑ ባዕሉ ክጠፍእ፣ ናይ ኣምላኽ ተኾይኑ ከዓ ከተጥፍእዎ ኣይትኽእልን ኢኹም። ስለዚ ምስ ኣምላኽ ትበኣሱ ከይትህልዉ ነብስኹም መርምሩ ምስ በሎም፣ ሓደ ካብቶም ሰበ ስልጣን ነዚኣ ክሰግራ ኣይከኣለን ማለት እዩ። ንሃዋርያት ከዓ ፈቲሖም፣ "ኪዱ ግን ብዛዕባ እዚ ከይትዛረቡ" ኢሎም። ሃዋርያት ከዓ ዋላ ምስ ተፈትሑ፣ "ጥራይ ፍትሑና እምበር ሕራይ ኣይበሉን። ዝረኣናዮን ዝሰማዕናዮን ክንሓድግ ኣይኮነልናን።" እንተደለኹም ኣውፅኡና፣ እንተደለኹም እሰሩና፣ ንሕና ግን ዝረኣናዮን ዝሰማዕናዮን ክንሓድግ ኣይከኣለናን እዩ። ካብ ንሰብሲ ንኣምላኽ ከነድሉ እዩ ዝግባኣና። ይኄይሰነ ናድሉ ለእግዚአብሔር እምነ ኣድልዎ ለሰብእ። ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ርእይቶ፣ ተወሳኺ ሓሳባት ተሊና ሓንቲ ክቕበለኩም እሞ፣ ብድሕሪኡ ናብ ኣቦና ክዕድሞም። ኣቦና ሙሉጌታ፣ ደጋጊመ ደኣ ኢለ ሶሪ እምበሪ፣ ኣብዚኣ ናይ ሎሚ ትምህርትና እንታይ እየ ተማሂረ? ኣብ ዝኾነ ከምዚ ጸገማት ክመጽእ ከሎ ስለ ሓወይ ስለ ዝኾነ፣ ደፊረ ትጋገ ኣለኻ ክብሎ የብለይን ኢልና ክንሓስብ እና፣ ዋላ እውን ኣብ ሓዳር ወይ ሰብኣይ ይህብ ኣሎ፣ ትህብ ኣላ። ነቲ ናቱ በደል ተሓባእና፣ ዘይኮነ ምስክር ይብልና። እንታይ ደኣ ሰብ ኩሉ ግዜ እግዚኣብሄር ክልተ ክልተ ገይሩ እዩ ዝገብር። ምክንያቱ እቲ ሓደ ነቲ ሓደ ኣብቲ ፍርዲ እውን ዓንተ ጲላጦስ ሰበይቱ ኣብዚ ሰብ እዚ ኢድካ ኣይሰምዓን። ፈሪሑ ኣሕሊፉ ሂብዎ። ተቕብሎ ግን የብሉን ኢልኩም። ሕጂ ንሕና እውን ኣብ ህይወትና ዝኾነ ነገር ገበን ክፍጸም ከሎ፣ ገበን ክንርኢ ከለና ሲ፣ ነቲ ብስጋ ሓውና ጥራይ ዘይኮነ ንከላኸለሉ፣ ንኹሉ ሰብ ወይ ነቲ ጓና ጥራይ ዘይኮነ ከምኡ ኣሕሊፍና ክንህቦ፣ ኣብ ቤተሰብና እውን ዓላማና በበይኑ ክኸውን ይኽእል እዩ ማለት እዩ። ዋላ ብእምነትናን ዋላ ብሃገር ደረጃ እንተኾነ ግን፣ ትኽክል ዘይኮነ ክንነግረሉ ከም ዝግባእ፣ ክንገንሓሉ ከም ዝግባእ፣ ኣብ ውሽጢ ገዛኻ እውን ክልተ ፓርቲ ክትህሉ ትኽእል ኢኻ። ስለዚ ነቲ ዘይኮነ ነገር እዚ ቅኑዕ ኣይኮነን ኢልና ብትብዓት ክንዛረቦ፣ ንኸነድሕኖ ክንጽዕር፣ ብሰላማዊ መንገዲ፣ እንተኣብዩ ኸዓ እቲ ልክዕ ኣነ ሕጂ ካብዚኣ እያ። እቲ ሓቂሲ ኣብ ዋላ ሓደ ናይ ዋላ ውሉድካ እውን እንተኾነ፣ ውላድካ እውን እንተኾነ ዘይግቡር ነገር እዝን እዝን ትኽክል ኣይኮነን ኢልካ ክትዛረብ፣ ምስክርነት እውን ክትበቅዕ ከም ዘለካ ኢልካዮ ነጊርካዮ ጥራይ ስቕ ትብል ዘይኮነሲ፣ እዚ ዝገበሮ ዘሎ ውላደይ ወይ በዓል ቤተይ ወይ ሓወይ ወይ ኣቦይ ሓፍተይ እዚ ቅኑዕ ኣይኮነን ኢልና ንሕና ሓቂ ክንምስክር ከም ምስክርነት ሓቂ ክንህብ እንታይ ንምንታይ ጽባሕ ንግሆ ንሕና ተሓተቲ ስለ ብዘይ ምንጋርና ብዘይ ተግሳጽ ብዘይ ምሃብና ኸዓ ንሕና እውን ተሓተቲ ምዃንና እያ ቃል ህይወት ይስማዕ። ኣሜን። ቃለ ህይወት፣ ቃለ ህይወት የስምዓልና መኣዛ ሓብትና። ብምስትውዓል፣ ብትሕትና፣ ብትብዓት ኣብ ዝኾነ ይኹን ግዜ፣ ንኣብነት ኣዴና ሃና እንድሕር ርኢና ካህን ኤሊ ሰኽራም ክብላ ከሎ ንሳ ግን ጎይታይ ንዓይሲ ንባርያኻ ከም ደቂ ብልያል ኣይትርኣየኒ፣ ኣነስ ብጓሂ ብሓዘን ዝሰኸርኩ እየ ኢላ ትሕት ኢላ ጎይታይ እንዳበለት ከመይ ገይራ፣ ናብ ምርቓ ክዛረብ ከም ዝመለሰቶ ኣብ ቃል እግዚኣብሔር ንርኢ ኢና እሞ ኩሉ ግዜ፣ ትሕትና ምስትውዓል ተጠቒምና ብዘይ ፍርሓት፣ ብትብዓት ምስክርነትና ክንህብ ንሱ እዩ ኸዓ። ሃዋርያት ሰማእታት ከዓ ስለ ንሱ እዮም ብሰማእትነት ሓሊፎም እምበር ስቕ እንተ ዝብሉ፣ እንታይ ገደሰና እንተ ዝብሉ፣ እንተ ዘይፈርሑ ሰማእትነት እውን ኣይምሓለፍን፣ እዚ ወንጌል እዚ እውን ኣባና ኣይምበጽሐን። ስለ ቃላቱ እግዚኣብሔር ዝተመስገነ ይኹን። ዘመን ኣገልግሎት ኪባርኽ። መኣዛ ቅዱሳን ሓብትና፣ ኩልኹም ህዝበ እግዚኣብሔር፣ ግዜና ይኣክል ኣሎ እሞ ኣቦና ኣቤ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣቤ መልኣከ ሰላም ናብ ኣውደ ምህረት ብኽብሪ ይዕድም። ኣራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ቃለ ህይወት የስምዓልና ኣቦና። ኩልኹም ኣሕዋት ኣሓት ብመዝሙር ከምኡ ነቲ ክንመሃሮ ዘምሰና ምዕራፍ ኣንቢብኩም ምግላጽ፣ ተወሳኺ እውን ካብዚ ምዕራፍ እዚ ኣነ እዚ ተማሂረ፣ እዚ ተረዲኤ ኢልና ሓሳብና ክንህብ ዘምሰና እውን ናይ ኩልኹም እግዚኣብሔር ኣገልግሎትኩም ይቀበል፣ ዘመን ኣገልግሎትኩም ይባርኽ። ከምቲ ንመሃሮ ዘለና ካባይ ጀሚርካ ክንነብረሉ ድማ እግዚኣብሔር ይሓግዘና። ኣብታ ናይዛ ምዕራፍ እዚኣ ከም ኣርእስቲ ኢሎም ኣቦና ኣብዛ ምዕራፍ 24 ቁጽሪ 16፣ ስለዚ ኸኣ ኣብ ቅድሚ ኣምላኽን ሰብን ኢንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ። ቀደም ቆልዑ ከለና እንታይ እታ ሕልና ዘይብሉ፣ ቁሩብ ሕልና ዘይብላ ክብሉ ከለዉ ወለድና ኣይርድኣናን ነይሩ። ሕልና ግን ቀሊል ምስክር፣ ዳኛ፣ ከምኡ እውን ወቃሲ እዩ። ሃዋርያ ጳውሎስ እቱ ኣብኡ ዝወርድ ዝነበረ ጸለመ ይኹን ምኽፋእ ይኹን ብዘይግቡእ ምእሳር፣ ዓመፅ ኣብ ርእሲኡ ዝወርዶ ዝነበረ ብእኡ ምንጽርጻር ወይ እውን ሕርቃን ወይ ሕማቕ ግብረ መልሲ ካብ ሃዋርያ ጳውሎስ ኣይንርእን ኢና፣ ኣይንሰምዕን ኢና እውን። ስለምንታይ እንተ ደኣ ኢልና፣ እቲ ኣብ ሃዋርያ ጳውሎስ ዝዝረብ ነበረ ጸለመ፣ ዝወርድ ዝነበረ ግፍዒ፣ ኣብ ቤት ማእሰርቲ እውን ዘእተዎ ነገር ንሃዋርያ ጳውሎስ ኣይንታዩን እዩ ነይሩ። ምኽንያቱ ኩሉ ንሃዋርያ ጳውሎስ ምስ ዝበሃል ነበረ፣ ሃዋርያ ጳውሎስ ድማ ዝነብሮ ዝነበረ ኣይራኸብን እዩ ነይሩ። ስለዚ እዩ ሃዋርያ ጳውሎስ ብሕልንኡ ኣብ ቅድሚ ሰብን ኣብ ቅድሚ ኣምላኽን ዘይውቀስ ዝነበረ። ንዓና ክምህረና ኢሉ እዩ። ስለዚ ኸዓ ኣብ ቅድሚ ኣምላኽን ኣብ ቅድሚ ሰብን ኢንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ። ብሕልንኡ ኢንታ እንተዝህልዎ ዝነበረ፣ እቶም ከሰስቱ፣ እቶም ጸላእቱ ቀለልቲ ኣይነበሩን። ብሕልንኡ ንጹህ ስለ ዝነበረ ግና ሃዋርያ ጳውሎስ ስዒርዎም እምበር ኣይሰዓርዎን። እሞ እንታይ ኢና ንምሃር እንተ ደኣ ኢልና፣ ሕልናና ንጹህ እንተ ደኣ ኮይኑ ናይ ሰብ ምስክር ኣየድልየናን እዩ። ናይ ሰብ ተጣባቕነት እውን ኣየድልየናን እዩ። ሕልናና ኩሉ ባዕሉ እንታይ እዩ? ጠበቓና እዩ፣ ምስክርና እዩ ድማ። ሃዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 16ን 17ን ፍቓድ ኣምላክ ከምዚ እንተደለየስ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓምዩኹም ምእንቲ ክሓፍሩስ ሰናይ ሕልና ይሃልኹም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሃዋርያ ጳውሎስ ተጸሪፉ እዩ፣ ተሓምዩ እዩ፣ ሓሳረ መከራ እውን ረኺብዎ እዩ። ኩሉ ናይ ሃዋርያ ጳውሎስ ግን ከምዚ ጴጥሮስ ዝብሎ ዘሎ፣ ሃዋርያ ጴጥሮስ ዝብሎ ዘሎ ሰናይ እዩ ነሩ። ሕጂ ፍቓድ ኣምላክ ከምዚ እንተደለዮሲ ካብ ሕማቕ ወይ ድማ እከይ እናገበርኩም ሓሳረ መከራ ትጸግቡሲ ሰናይ እናገበርኩም ሓሳረ መከራ እንተ ደኣ ጸጊብኩም፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓምዩኹም ምእንቲ ክሓፍሩሲ ሰናይ ሕልና ይሃልኹም። ሕልናና ንጹህ እንተ ደኣ ኮይኑ፣ ነቶም ዝሓምዩና እንታይ ኢና? ከም ዝሓፍሩ ኢና ንገብሮም። ነቶም ኣካይዳና ዝጸርፉ፣ እቲ ጸርፊ ናብኣቶም እዩ ዝምለስ። እሞ ሃዋርያ ጳውሎስ ሰናይ እናገበረ ተሓምዩ፣ ሰናይ እናገበረ ሓሳረ መከራ ኣጋጢምዎ፣ ሰናይ እናገበረ ከሎ ኣብ ቤት ማእሰርቲ ኣትዩ። ግን እቶም ዝኣሰርዎ ይኹን፣ ዘእሰርዎ ይኹን፣ ዝሓመይዎ ይኹን፣ ዝጸረፍዎ ይኹን፣ ሓሳረ መከራ ኣብ ልዕሊኡ ዘውረዱ ይኹን፣ ግን ብምንታይ ስዒርዎም እንተ ደኣ ኢልና፣ ብሰናይ ሕልንኡ፣ ብቅኑዕ ሕልንኡ። እሞ ሰናይ ሕልና ኣብ ቅድሚ ሰብን ኣብ ቅድሚ ኣምላኽን ክህልወኒሲ እጽዕር ኣለኹ። ንሕና ድማ ጻዕርና እዚ ክኸውን። ክፉእ እናገበርካ ሓሳረ መከራ ትጸግብ እንተ ደኣ ኾንካ፣ ሕልናኻ እውን ከሳሲኻ እዩ። ሰናይ እናገበርካ ሓሳረ መከራ ትጸግብ እንተ ደኣ ኾንካ ግን፣ ብሕልና ናጻ ኢኻ እሞ፣ ከምቲ ንሕና ድማ ቅኑዕ ሕልና ክህልወና ክንጽዕር፣ ኣብ ቅድሚ ኣምላኽን ኣብ ቅድሚ ሰብን ሰናይ ሕልና ክህልወና እግዚኣብሄር ንኹልና ይሓግዘና። ሰናይ ሕልና እንተ ኣልዩና ድማ፣ ጸርፊ፣ ሕምየት ክዳንና ኣይቀደልናን እዩ። ጸለመ እውን ዝኾነ ነገር ከጉድለልና ኣይክእልን እዩ። እሞ ንኹልና ሰናይ ሕልና ክህልወና፣ ኣብ ቅድሚ ኣምላኽን ኣብ ቅድሚ እቶም እነገልግሎም ሰብን ኣብ ቅድሚ ኩሉን ክንጽዕር፣ ጽዒርና ድማ ክንዕወት እግዚኣብሄር ይሓግዘና። ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ነዚ ዘመንና ሃዋርያ ጳውሎስ ክንኮነሉ፣ ነዚ ዘመንና ንሃዋርያ ጳውሎስ ክንመስለሉ፣ እግዚኣብሄር ንሃዋርያ ጳውሎስ ዘጽንዐ ንዓና ድማ ናይ ጽንዓት መንፈስ ክዕድለና ንጸሊ። ሎሚ ታሪኽ ከነንብብ ኣይኮንናን ንእከብ ዘለና፣ እንታይ ደኣ ታሪኽ ክንደግም። ኢና እሞ፣ ከምኡ ኮይንና ኣብ ቅድሚ ኣምላኽና ሰናይ ሕልና ሓልዩና ክንርከብ እግዚኣብሄር ንኩልና ጸግኡ የብዝሓልና። ኩልና ብጸሎት ክንዓጹ ሓንሳብ ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እማ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መካይንታ ኣህዛብ ከኣ ምኽሪ ሃብ። ኣብ ምእታውናን ምምጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለዚ ጉባኤ እዚ ተመስገን። ስለ ብዕድሜና እዛ መዓልቲ እዚኣ ወሲካ ብጥዕና ብህይወት ደበልካና፣ ደው ደበልካና ድማ ተመስገን። ብጻሕናዮ ጸሎት ተቐበለልና። ተቐቢልካ ድማ መዓት ኣቑረልና፣ ምሕረት ኣውርደልና። እዚ ብሃገርናን ጎረባብትናን ህፃናትና መናእሰያትና ብኩሉ ወገን ኣወዳቶም ኣዋልዶም ዝበልዕ ዘሎ ኲናት ኣቑረልና። ሕጂ እውን ንሰምዖ ዘለና ደቂ 60 ደቂ 70 ከይተረፉ ናብ ኲናት ክኸቱ፣ ናብ ዓውደ ኲናት ክወርዱ መፀዋዕታን ትእዛዝን ከም ዝወፀ ኢና ንሰምዕ ዘለና። እሞ ትእዛዝ ናትካ፣ እቲ ትእዛዝ ሞት ትእዛዝ ህይወት ጌርካ ክትቅይሮ ናባኻ ኩሉ ነገርና ንሓድጎ ኣለና። ህዝብና ኣብ ፀበባ፣ ህዝብና ኣብ ጭንቂ፣ ዓቢ ንእሽተይ፣ ሰብኣይ ሰበይቲ፣ ውሉድ ወላዲ፣ ሓው ሓፍቲ፣ ኩሉ ኣብ ጸልማት፣ ኣብ ጭንቂ፣ ኣብ መከራ፣ ኣብ እህህታ እዩ ዘሎ። እሞ እግዚኣብሔር ኣምላኽና፣ ጎረባብትና እውን ከምኡ፣ ንኩሉ እግዚኣብሔር ኣምላኽና ነቲ ከባቢ ሰላም ሃቦ እግዚኣብሔር ኣምላኽና። ብረት ዝድርበየሉ፣ ሰላም ዝሰፍነሉ፣ ምሕረት ዝወርደሉ ኣዋጅ ኣውጀልና እግዚኣብሔር ኣምላኽ። ይኣክል በለና። ንሕና ንበልዕ፣ ንሰቲ፣ ንኽደን፣ ኩሉ ነገር ኣለና። ኣብዛ ሰዓት እዚኣ ግና ኣብ ስቓይ፣ ኣብ ጸበባ፣ ኣብ ጥምየት፣ ኣብ በረኻ፣ ኣብ ስንጭሮ፣ ኣብ ትሕቲ ገረብ ዝተደርበዩ፣ ቀባሪ ዝሰኣኑ፣ ኣካሎም ጎዲሎም እውን ሕክምና ዝሰኣኑ ብዙሓት ኣለዉ። እግዚኣብሔር ኣምላኽ፣ ናይ ዓለም ነገር ንሪኦ ኣለና፣ ምኹናን ጥራሕ እዩ። ካብ ዓለም ሰላም ኣይረኣናን። ሰላም ካባኻ እዩ እግዚኣብሔር ኣምላኽና። ሕጂ እውን ይኣክል በለና። ነቶም ክሳብ ሕጂ ዝዓረፉ መንግስትኻ ውርሶም። ነቶም ኣካሎም ጎዲሎም ኣብ ስቓይ ኣብ እህህታ ዘለዉ ድማ ስቓዮም ኣቕልል፣ ቁስሎም ዘንን፣ ስባሮም ጸግን። ነቶም ኣብ ሓዘን ዘለዉ ድማ ሓዘኖም ደብስ። ከም ጎረባብቲ ድማ ሰላም ኣውርደልና። ከም ጎረባብቲ ንዕብየት ሓደ ኮይንና ክንሓስብ እግዚኣብሔር ኣምላኽና ንስኻ ሓግዘና። እዚ ሕጂ ክንመሃሮ ዝጸናሕና ቃልካ ድማ ከምቲ ብሰናይ ሕልና፣ ብመንፈሳዊ ጥበብ፣ ብዓቕሊ ንኹሉ ሃዋርያ ጳውሎስ ዝሓለፎ፣ ንሕና ድማ ብኸምኡ ክንሓልፍ ሰናይ ሕልና ክህልወና ንስኻ ሓግዘና። ኣይትፈለየና። እዚ ንመሃሮ ዘለና ቃልካ ወቓሲና ፈራዲና ዘይኮነስ ኣጽዳቒና ክኸውን፣ መገዲ ጽድቂ ክትሕዘና፣ ሰናይ ሕልና ከም ዝህልወና ክገብረና ንስኻ ሓግዘና። ሰላም ኣውዒልካና ኢኻ፣ ነመስግነካ። ሰላም ድማ ኣሕድረና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ብርሃነ መስቀልካ ድማ ብደሓነ ሰላም ኣብጽሓና። ዳግማይ ነዚ ብሃገርናን ኣብ ጎረባብትናን ኣብ ዝተፈላለየ ኩርናዓት ዓለም ደም ዘፍስስ ዘሎ ዲያብሎስ ድማ ብመስቀልካ ግንሓልና። ብመስቀልካ ግንሓልና። ብመስቀልካ ግንሓልና። ዝወለድናዮም የዕብየልና። ባሪኽካ ኣዕብየልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን ምለሰልና። የእትወልና፣ ገሸም ዘለዉ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እቲ ኩሉ ናይ ጽባሕ እንገብሮ ኣገልግሎት ድማ ብሰላም ጀሚርና ብሰላም ክንፍጽም ሓይሊ ሃበና። ተባረኸ ተቐደሰ መዓልቲ ግበረልና። ክብርኻ ዝግለጸሉ፣ ንሕና ድማ ምድራዊ በረኸትን ሰማያዊ ህይወትን ንረኽበሉ መዓልቲ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህሉከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሓረና፣ ንዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ናይ ጽባሕ ሰባት ይግበረና። እሞ ከምቲ ክንብሎ ዝቐነና ጽባሕ ንግሆ ከም ሰንበት እዩ ኣገልግሎትና። ኣብ መንጎ ቅዳሴ ድማ ክህነት፣ ንፍቀ ድቁና፣ ከምኡ እውን ኣንበብቲ ዝሽየሙ ኣለውና። ኣቦና ኣቡነ መቃርዮስ ብደሓነ ሰላም ኣትዮም ተቐቢልናዮም ኣለና። ንኩልና ደሓነ ሰላም የሕዲሩ ድማ ናይ ጽባሕ ሰባት ግበረና። ኩልና ኣብ ቤት ኣምላክ ክንራኸብ ድማ እግዚኣብሔር ንኩልና ሓይሊ ይሃበና። ከምኡ እውን ሰንበት ድማ በዓል መስቀል ከነብዕል ኢና። ናይ ኩሉ እዚ ኣገልግሎት ተሳተፍቲ ክገብረና ኣምላኽ ድማ ባዕሉ ይርዳኣና። ብሩኽ ለይቲ ይግበረልና። ኣሜን። ቃል ህይወት የስምዓልና ኣቦታትና ኩልኹም። እግዚኣብሔር ተመስገነ ይኹን። ደሓን ሕደሩ። ኣሜን። ንኩልና ብሩኽ ለይቲ። ሕራይ፣ ብሩኽ። ስለ ዝህበና ዘሎ በረኸት እግዚኣብሔር ዝተመስገነ ይኹን። ኣሜን። ኣሜን፣ ኣሜን። ብሩኽ ለይቲ። ሕራይ፣ ብሩኽ ለይቲ፣ ብሩኽ ለይቲ። ዝተጸለየ ጸሎት። ኣብ ሰማየ ሰማያት ኣብ ዙፋን ኣምላኽ ቀሪቡ መዓት ዘቑርር ምሕረት ዘውርድ ይግበረልና። ኩልኹም ኣብ ዘዘለኹም ኾንኩም ብጥብኣትን ብኣንቃዕድዎን ግዜኹም ኣጠዓዒምኩም ነዚ ቅድስት ቤተ ክርስቲያን ትህቦ ኣገልግሎት ክትሳተፉ ዘምሰኹም ቤተ ክርስቲያን ሴተ ጻድቃን ዓስበ ትሑታን ንኽፈልኩም ትብል። ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብሕብረት ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ይራኸበና። ኣሜን።